ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? እንቋዕ ብደሓን መጻእኩም እንዳበልኩ፣ ሶኒ ንግሆ ብናይ ዓዲ እንግሊዝ ደኣ እንታይ ኮይኑ እዩ መደብ ሂብና ክትብሉ ትኽእሉ ኢኹም። ሓድሽ ብዙሕ ዜናታት ክህልወና እዩ። ብምንታይ ክንጅምር ኢና? ዳርጋ ብዙሕ እዩ ዘለና ባይ ዘ ወይ፣ ምክንያቱ ስቶክስ ወላ ሎሚ ከማን ዳርጋ ልዕሊ 10 ሚእታዊት ዝቐነሳ ክህልዋ እየን። ኣብ ዩኬ ዘለና ኦፍ ኮርስ ብዙሕ ጥንቅቕ ክንብል ኣለና። ኣብ ዩኬ ዘጋጥም ዘሎ ንእሽተይ ሓበሬታ ክህበኩም እየ ናቱ። እዚ ኲናት ናይ ኢራንን ናይ እስራኤልን ዘጋጥም ዘሎ ሪታሊየሽን ከ ኣብ ምንታይ ይበጽሕ ዝብል ንእሽተይ ሓሳባት ክህበኩም እየ። ንሱ ከዓ ኦብቪየስሊ ነቲ ስቶክ ማርኬት ወይ ንወፍሪ ክጸልዎ ስለ ዝኽእል ማለት እዩ። እቲ ዓቢ ክጸልዎ ዝኽእል እዩ። ዳርጋ ናብ ሳልሳይ ኲናት ዓለም ክኽይድ ዝኽእል ኲናት እዩ ዘሎ ኣብዚ ማለት እዩ። እዚ ዕዳጋ ናይ ስቶክ ማርኬት ኦብቪየስሊ ስለምንታይ ይጎድል ኣሎ ሓሳባት ክህበኩም እየ። ቢትኮይን ዳርጋ 50,000 በጺሓ ነይራ። ዳርጋ 12 ክሳብ 15 ሚእታዊት ኣብ ውሽጢ ሓንቲ መዓልቲ ቀኒሳ። ስለምንታይ ቀኒሳ? ኦፍ ኮርስ ምስ ዝተተሓሓዘ እዩ። ሪሴሽን ከኣ ኣለና። ሪሴሽን ከኣ እዚ ብዙሕ ግዜ ተዘራሪብናሉ ኢና ኣብዚ ቻነል። ኦብቪየስሊ ዳርጋ ወርሒ ክልተ ወርሒ ዝኣክል ግዜ ተዘራሪብናሉ ኢና። ናቱ እውን ሓሳባት ክህበኩም እየ። ብዓብኡ ግን ንስቶክ ማርኬት ዝጸለዎ ናይ ጃፓን ኣለና። ናይ ጃፓን ክሳብ ሕጂ ኣይተንከፍናዮን ኣይተዘራረብናሉን። ጃፓን ከ እንታይ ኣጋጢምዎም? ነዚ ዓለምና ዘሎ ስቶክ ማርኬት ይኹን ሪል ስቴት ይኹን ብሓፈሻ እቲ ፋይናንሻል ኢንዱስትሪ ወይ ከዓ ናይ ፋይናንሳዊ ኢንዱስትሪ እንታይ ጽልዋ ክገብረሉ ይኽእል ዝብል ሓሳባት ወይ ከዓ ኢንፎርሜሽን ክህበኩም እየ። ኣሕጽር ኣቢለ ክገብሮ እየ፣ ምክንያቱ ኩሉ ከም ትፈልጥዎ ዝበዝሐ ትስምዕዎ ኢኹም። እንታይ ደኣ ንእሽተይ ትራንስሌት ምግባር ወይ ከዓ ብትርጉሙ ንምግላጽን እንታይ ጽልዋ ክገብረሉ ይኽእል ከዓ ኦብቪየስሊ ምስቲ ናይ ስቶክ ማርኬት ኣተሓሕዝ ብምባልን ክገልጸልኩም እየ። ፕሊስ ሸር ሸር ግበርሎም፣ ምክንያቱ ኣዝያ ስትሪም ሸር ኖት ካንስልድ። Make sure you click share. Okay. Make sure ሸር ሸር ግበርዎ ኣሕዋት፣ ድምፅኻ ይስማዕ ኣሎ መስለኒ። ሸር ግበርዎ እሞ ናብ ኩሉ ክበፅሕ፣ ብፍላይ ዓዲ እንግሊዝ ዘለኹም ንእሽተይ ጥንቅቕ ክትብሉ ኣለኩም። ምክንያቱ እዚ ሲቪል ዋር ወይ ከዓ ኲናት ሕድሕድ የጋጥም ኣሎ ንርኢ ኣለና። ብፍላይ በዚ ናይ ኖርዝ በዓል ማንቸስተር፣ ሊቨርፑል ንቕመጥ ስደተኛ ቁሩብ ጽልእ የብሉ ኣለዎ እሞ ንጠንቀቕ ክብለኩም ይደሊ። እቶም ኣብ ካልእ ዓድታት ዘለኹም ከዓ እንታይ የጋጥም ከም ዘሎ ንእሽተይ ሓሳባት ወይ ከዓ ቪድዮታት ኣብለዋ እሞ ሸር ሸር ክገብረልኩም ኣብኡ ከለኹ። ሶ እታ ቀዳመይቲ ኣብዚ ንሪኣ ኣለና እዛ ቪድዮ፣ እዚ ሲቪል ኣንረስት ወይ ከዓ ዕረፍቲ ዘይብሉ ኣብ ከተማታት ናይ ዓዲ እንግሊዝ ብብዝሒ ይኸይድ ከም ዘሎ እዩ ዘርእየና ዘሎ። ብሓንቲ ነገር እያ ጀሚራ። እዚኦም ሕጂ ንሪኦም ከም ዘለና መናእሰይ እዮም። መናእሰይ ሰባት ዕስራታት ኮይኖም፣ ኦፍ ኮርስ፣ ሶ ኦኬ፣ እዚ ሕጂ እቲ ቀዳማይ ከርእየኩም ዝደለኹ እየ። እዚ ከዓ እቲ ሲቪል ኣንረስት ወይ ከዓ ዕረፍቲ ዘይብሉ ብዙሕ ጸገማት የጋጥም ኣሎ። ብፍላይ ስደተኛታት ዝቕመጡሉ ሆቴላት ኣሎ። ብዙሓት ኤርትራውያን ወይ ከዓ ትግርኛ ተዛረብቲ ብሓፈሻ ካብ ሕብረተሰብና ስለ ዘለዉ ቁሩብ ጥንቅቕ ክንብል ኣለና። ካብኡ ብሓፈሽኡ ኩሎም ተዛሪቦምሉ እዮም። ፋይቭ። Oh shit, man, they're in. They're in. Oh, wow. እዚ ከዓ ሆቴል። እዚ ትሪእዎ ዘለኹም ስደተኛታት ዝቕመጥሉ ሆቴል እዩ። ማለት ወረቐቶም ክሳብ ዝወሃቡ፣ ኣሳይለም ሲከር ወይ ከዓ ዕቑባ ምስ ሓተቱ ክሳብ ወረቐት ዝወሃቡ ዝበዝሑ ኣብዚ ሆቴላት እዮም ዝቕመጡ። ሕጂ እቶም ጸዓዱ፣ ብፍላይ እዞም እንግሊዛውያን ማለት እዩ፣ ደቂ ጸዓዱ ነባራት ዝበሃሉ፣ ብዙሕ ኣይፈተይዎን። ምክንያቱ እቲ ቁጠባ ጽቡቕ የለን፣ ካብ ንዓና ነቲ ስደተኛ በዚሖም ይብሉ። ብዙሕ ኣለኩም ዘይዕግቦም ነገራት ኣሎ። እዚ ከዓ ኦብቪየስሊ ሓደ ካብቲ ሆቴላት እዩ ስደተኛታት ዝቕመጥሉ። ስለዚ ኣብኡ ንቕመጥ እንተሃሊና ዝፈለጥና ፈሊጥና ንኸውን ኢና። ኦልሬዲ ክልተ መዓልቲ ሰለስተ መዓልቲ ገይሩ ስለ ዘሎ፣ ሓፈሻዊ ግን ኣብ ሕማቕ ኩነታት ስለ ዘሎ ቁሩብ ጥንቅቕ ክንብል ከም ዘለና ንመመልከቲ። ድሓን እዚኣ ከባቢ 17 ሰከንድ እያ ንርኣያ። Oh shit, man, they're in. They're in. Oh, wow. You bastards! They're in! Fucking hell! They are, they're going upstairs at last. Get them out! Get them! Oh shit, man, they're in. They're in. Oh, wow. እዚ ሆቴል ዝብለኩም ዘለኹ ማለት እዩ። Which stock is better to buy? They are, they're going upstairs at last. ብዛዕባ ስቶክ ክንዘራረብ ኢና፣ ጸገም ዘለዎ ኣይኮነን። መጀመርያ ጥራይ እቲ እንታይ ይመስል እቲ ኣብ ዓዲ እንግሊዝ እንደ ዝቕመጥ ኣነ ከዓ ንእሽተይ ናቱ ሓሳባት ክህበኩም ኢለ፣ ከመይ ከም ዘሎ ንእሽተይ ክጥንቀቕ ከም ዘለና መመልከት እምበር ናይ ስቶክ ኦብቪየስሊ ክንኣቱ ኢና። ምክንያቱ ጽቡቕ ድዩ ሕማቕ እዩ ዝተፈለጠ የለን። ናቱ ሓሳባት ከዓ ክህበኩም እዩ። ኦኬ፣ እዚኣ ከዓ ካብ CNBC እያ። ቪድዮ CNBC ባዕሉ እቲ ፕራይም ሚኒስተር እናተዘራረበ ከሎ ራዮተርስ ዝበሃሉ ኦብቪየስሊ እዚኦም ብትግርኛ እዚኦም ኣናዓብቲ ወይ ከዓ ናዕቢ ዝፈጥሩ ማለት እዩ። Attack hotels used to house asylum seekers amid worst UK disorder in years ዝብለካ። ድሕሪ 15 ዓመታት ይመስለኒ ገይሩ ዘሎ። ኣነ ኢንግላንድ ክኣቱ ከለኹ መጀመርያ ከምኡ ኣጋጢሙ ነይሩ። 13 ዓመታት ንመጀመርያ ግዜ ከም ዝተራእዩ ኣድረስ ገይሩ ነይሩ። ሰምዖ ትኽእሉ ኢኹም። Scary scenes out of the UK tonight as rioters tried to smash their way into a hotel housing immigrants and asylum seekers. The protesters are also attacking police in Rotherham, England, and trying to set two hotels on fire. The prime minister condemning the violence as the work of thugs. People in this country have a right to be safe. And yet, we've seen Muslim communities targeted, attacks on mosques, other minority communities singled out, Nazi salutes in the street. I won't shy away from calling it what it is: far-right thuggery. Journalist Elliot Gotkin is So እንታይ ዝብል ዘሎ፣ ነዚ ዝፈለጠ ወይ ከዓ ሓንጎል ዘለዎ ሰብ ነዚኦም ከመሓላልፍዎም ኣለዎም፣ ናባና ንክእሰሩ ድዩ ገለ ፍርዲ ክቕበሉ ማለት እዩ። ስለዚ ታገሪ ኢሉ ዝፅውዖም ዘሎ ከዓ ዘረፍቲ ወይ ከዓ ከምዚ ሰረቕቲ ገለ ንምባል ትጥቀመሉ ቃል እዩ። ስለዚ ኣብ UK ፅቡቅ የለናን፣ to be honest፣ ዋላ እቲ ኢኮኖሚ ንባዕሉ፣ እቲ ኢንፍሌሽን ከመይ ነይሩ፣ እቲ ምስ ናይ ምምቕቓል ካብቲ ኤውሮጳ ከምቲ ዝድለ ኣይኮነን ዘሎ እቲ ምዕባለታት ናይዚ ዓዲ እንግሊዝ። እዚ ከዓ ኦፍ ኮርስ ክወሓጠሎም ኣይክእልን እቶም ነበርቲ ናይዚ ዓዲ ብሰንኪ ከምዚኦም እምበኣር፣ ብፍላይ እቶም ንኣሽቱ ዘለዉ እቲ ሕርቃኖም፣ ሕርቃን ናይ ኩሉ ነገራት ኣብ መን የብልዎ ኣለዉ? ኣብቲ ስደተኛ፣ ብፍላይ ከምዚ ከማና ዝኣመሰለ ከመሓላልፍዎ ይጅምሩ ኣለዉ። ኦብቪየስሊ እቲ ኩሉ ዝጀመረ ሰለስተ ቆልዑ ዝሞታ ነይረን፣ ካልእ ካብ ብኻራ ዝተፈተኑ ገለ ነይሮም። ኦብቪየስሊ ናብቲ ስቶሪ፣ ናብቲ ዛንታ ፅቡቅ ጌርና ከይኣተና፣ ምክንያቱ ናይ ፋይናንሻል ቻነል ስለ ዝኾነ፣ እዚ ናይ ፋይናንስ ሜድያ ስለ ዝኾነ፣ ብሓፈሻ ብኡ ዝጀመረ ናይ ሙስሊም፣ ናይ ክርስትያን፣ ናይ ጸዓዱ፣ ናይ ስደተኛታት ገለ እንዳበሉ ግን ኣብ ላዕሊ ሰቒሎም ኣለዉ ኣብዚ ግዜ እዚ ማለት እዩ። ካልእ ናይ ጃፓን ቅድሚ ምኻደይ፣ ምክንያቱ ናይ ጃፓን ብጣዕሚ ይጸልይዎ ዘሎ ማርኬት ኣሕዋት፣ ናብ ጃፓን ቅድሚ ምኻደይ ኢራንን እስራኤልን ንባዕሉ ስቶክ ማርኬት ማዕረ ከመይ ጽልዋ ገብረሉ ንፈልጥ ኢና። ብሰንኪ እዚ ቢትኮይን እንተሪኢኹሞ ኣብዚ፣ ምክንያቱ ቢትኮይን እቲ ማርኬት ክፉት ዝነበረ ካብ ዝሓለፈ ማለት እዩ። ቢትኮይን ክትሪእዎ ትኽእሉ ኢኹም። ካብ 70ስ ናብ ክንደይ ወሪዱ ኣሎ ብሓፂር ግዜ ማለት እዩ? ናብ 52፣ ኦረዲ ከባቢ 50 በፂሑ፣ 49 ገለ በፂሑ ነይሩ። ሎማዓንቲ ትሪእዎ ኣለኹም ታሕቲ በፂሑ ነይሩ 50,000 ማለት እዩ። ኦብቪየስሊ ሕጂ ከዓ 53,000 ክብ ከባቢ በፂሑ ኣሎ። በዓል S&P 500 ንባዕሉ 2.5 ፐርሰንት ወሪዱ ኣሎ ኣብዚ ናይ ቀዳምን ሰንበትን ጥራይ። QQQ ወይ ከዓ እተን 100 ዓበይቲ ትካላት ናይ ኣሜሪካ ንብለን ከዓ 4 ሚእታዊት ቀኒሰን ኣለዋ። በዓል ተስላ ካብ 170 ዝነበረ ናብ 85 ቀኒሰን ፀኒሐን። ኣድኖ ሕጂ ከባቢ 7 ፐርሰንት ቀኒሳ ኣላ። ኣብዚ ትሪእዋ ኣለኹም 193 ኣላ፣ 185 ነይራ። ወይ ከዓ በዓል ኤንቪዲያ ዓበይቲ ትካላት ናይ ዓለምና ናይ ሰሚኮንዳክተር ንብላ ከዓ ኦብቪየስሊ ካብ 140 በፂሓ ዝነበረት ዳርጋ 50 ሚእታዊት ቀኒሳ ኣላ። 40 ድዩ 50 ሚእታዊት ከባቢ ቀኒሳ ኣላ። 90 በፂሓ ዝነበረት 97 ኣላ ኣብዚ ግዜ እዚ። እዚ ከዓ ንስቶክ ማርኬት ፅልዋ ክገብረሉ ዝኸኣለ እንታይ ከም ዝበልኩም፣ እዚ ናይ ኢራንን ናይ እስራኤልን ደሓን ዝነበረ ኣብዚ ግዜ እዚ ግን ሪታሊዬሽን ወይ ከዓ እስራኤል ኢራን ኒውስ ኢልኩም ክትኣትዉ ትኽእሉ ኢኹም። ኣብዚ ብዙሕ ኣለኩም፣ ካብ በዓል ኣልጀዚራ ድዩ NBC ድዩ ኩሉ ኣለኩም። ኮታስ ኣብ ናይ UK ተለኹም በዓል BBC ቴሌግራም ማለት እዩ። እንታይ ይብላ ኣሎ? Iran and Hezbollah attack on Israel imminent። ኣብዚ ሓፂር ግዜ ካብ ሎማዓንቲ ወይ ፅባሕ እዮም ዝብሉ ዘለዉ፣ መጥቃዕቲ ናብ እስራኤል ክገብሩ እዮም ይብሉ ኣለዉ። ስለዚ እስራኤል ዘለኹም ኣሕዋትና ጠንቀቕ ክትብሉ ይምሕፀነኩም። ኣምላኽ ከዓ ምሳና ይኹን ኢና ንብል ኩልና። Iran could attack Israel today ይብላ ኣሎ። ናታያሱ ከዓ ሎማዓንቲ መጥቃዕቲ ክፍፅሙ ይኽእሉ እዮም ይብላ ኣሎ፣ ቅድሚ 12 ደቃይቕ ዘበሎ ማለት እዩ። እዚ መጥቃዕቲ ሕጂ ቅድሚ ሕጂ ተራእዩ ዘይፈልጥ ሕይል ዝበለ መጥቃዕቲ ክኸውን ትፅቢት ይግበረሉ እዩ። ኦፍ ኮርስ በዓል USA ወይ ኣሜሪካ ከረጋግኦ ይፍትና ኣለዋ። ኣብዚ ሕጂ ናይ ቴሌግራም እዩ ዝመስለኒ ናትና፣ The Guardian ናይ UK፣ Joe Biden to meet national security team as fears grow of retaliation Iranian attack on Israel። ሪታሊዬሽን ማለት ሕጂ ከምዚ ዝኾነ ነገር ሃሪምካ ተፅንሑ ሕነኻ ምፍደ ማለት እዩ፣ ሕነኻ ምፍዳይ ማለት እዩ። ስለዚ ከምቲ ንፈልጦ እስራኤል ከዓ ዝኾነ መጥቃዕቲ ፈፂሞም ስለ ዝነበሩ ናብ ናይ ኢራን ዝነበሩ ሓለፍቲ፣ ስለዚ ብሰንኪ እዚ ጆ ባይደን ከዓ ነቶም ናሽናል ሴኩሪቲ ዘለዉ ምድላዋት ክገብረሎም ምድላዋት ይገብር ኣሎ ማለት። ስለዚ US is attempting to turn the temperature down። ስለዚ ውዕዩ ስለ ዘሎ፣ ረሲኑ ስለ ዘሎ፣ ናብ ሳልሳይ ኩናት ዓለም ክሰግር ተኽእሎታት ስለ ዘለዎ ከረጋግእዎ ወይ ከዓ እቲ ውዑይ ስለ ዘሎ ከዘሓሕልዎ ይፍትኑ ከም ዘለዉ እዩ ዘርእየና ዘሎ። እዚ ከዓ ድሕሪ መዓስ? ድሕሪ assassinations of Hamas and Hezbollah leaders last week ይብለና ኣሎ። ስለዚ ኣብ ዝሓለፈ ሰሙናት ናይ ህዝቡላን ናይ ሓማስን ሊደርስ ወይ ከዓ መራሕቲ ከም ዝተቐተሉ ንፈልጥ ኢና። ስለዚ ቴንሽን ወይ ከዓ እቲ ትርር ኢሉ ዘሎ ኣብዚ ግዜ እዚ ከዓ ካብዚ ዝተበገሰ እዩ። ኦፍኮርስ በዓል ጆርዳን በዚ ዝሓልፋ መጥቃዕቲ የለን እዮም ዝብሉ ዘለዉ፣ ምክንያቱ ጆርዳን እያ ንክልቲአን ከተራኽበን ትኽእል። ሓፈሻዊ ግን እዚ ኩናት እዚ ንስቶክ ማርኬት ቀሊል ኣይኮነ፣ ነቲ ማርኬት ብሓፈሻ ንዕዳጋና ንኩሉ ንማርኬት ፅቡቅ ኣይኮነን ማለት እዩ። ስለዚ እዚ ዓብዪ ተራ እዩ ዘለዎ ኣሕዋት፣ ማለት ምክትታሉ ስቶክ ማርኬት ብሰንኪ እዚ ብብዙሕ ሚእታዊት ክወርድ ይኽእል እዩ። እዚ ክረጋጋእ እንተጀሚሩ ከዓ ላዕሊ ክስቀል ይኽእል እዩ ማለት እዩ። ካልእ ዝዓበየ ንማርኬት ክቕንሶ ዝኸኣለ ኣብዚ ሰሙን ሜይቢ ኣይተረዳኣና ነይሩ ክኸውን ይኽእል እዩ። ኣብ መጀመርያ ኣብዚ ክልተ መዓልቲ ይፈልጥ ኣነ ንባዕለይ ናይ ጃፓን ኢንተረስት ሬት ወይ ወለድ 0% እዩ ነይሩ። ነዊሕ ዓመታት ዳርጋ 30 ዓመታት ይመስል እንተዘይተጋግየ 0%፣ 0.25% እዩ ነይሩ። ሕጂ ኣሎ ክመፃኩም እዩ ኣገዳሲት ቃል ኣላ ኣብዚ ፅሒፈልኩም ኣለኹ። ካሪ ትሬድ ዝበሃል ኣሎ። ካሪ ትሬድ ሕጂ ብሕሱር ኢንተረስት ሬት ካብ ናይ ጃፓን ኣውፂኦም ተለቂሖም ገንዘብ ኣብ ናይ ኣሜሪካ ቦንድስ ድዩ ኣብ ናይ ኣሜሪካ ትካላት ከዋፍሩ ፀኒሖም። ኣብዚ ግዜ እዚ ግን ናይ ጃፓን ኢንተረስት ሬት ወይ ከዓ እቲ ወለድ ዝበሃል እቶም ሰንትራል ባንክ ማለት ከምቲ ፌደራል ሪዘርቭ 25 ቤዚስ ፖይንት ስለ ዝወሰኽሉ ኣብዚ ግዜ እዚ ትርእይዎ ኣለኹም ጃፓን ከቢሩ ዋላ እቲ ገንዘቦም ካረንሲ ባጤራ ናቶም ላዕሊ ክስቀል ከሎ ኣዋፊሮሞ ዝነበሩ ግን ነዚ ዓለም ዶሚኖ ኢፌክት ብጣዕሚ ፅልዋ ገይሩሉ ማለት እዩ። ስለዚ ንእሽተይ ከንብበልኩም ኣብኡ ከለኹ the sharp rise in Japan ናይ ጃፓን ካረንሲ ማለት እዩ massive unwind yen ኣብቲ ናይ የን ብዙሕ ክኸብር ከም ዝኸኣለ እዩ ዘርእየና ዘሎ። እዚ ከዓ ናብቲ ናይ US ስቶክስ ዘለዋ ብፍላይ ናይ ቴክኖሎጂ በዓል ተስላ ብብዙሕ ሚእታዊት ክወርዳ ፅልዋ ሓደ ካብቲ ዝገበረሉ ማለት እዩ። ኦፍኮርስ ናይ ሪሴሽን ዋላ ክንዛረበሉ ንኽእል ኢና። ስለዚ for those who don't understand how this works, a brief explanation። ስለዚ ነዚ ዘይርድኣኩም ብሪፍ ኤክስፕላኔሽን ወይ ከዓ ኣነፀር ኣቢሉ ክገልፀልና እዩ። እዚ ክንሪኦ ንኽእል ኢና። ኤኒወይ ብስእላዊ መልክዕ ዘይኮነ ብፅሑፍ መልክዕ ብቁፅሪ መልክዕ ማዕረ ከመይ ፅልዋ ክገብረሉ ይኽእል ከሪአኩም ክፍትን እየ በቲ ቅልል ዝበለ መገዲ ማለት እዩ ከይብርትዓና መጠን። ስለዚ ንእሽተይ ከንብበልኩም ቅድም ኣብዚ ቁፅሪ ሓደ many traders were borrowing Japan ይብለና ኣሎ። ጃፓን ኢለ ዝፅውዖ ዘለኹ የን እዩ ዝበሃል። ኤኒወይ እቲ ካረንሲ ከምዚ ናቕፋ፣ ብር፣ ዶላር፣ ፓውንድ ንብሎ ማለት እዩ። ስለዚ ናይ ጃፓን የን እንታይ ገይሮሞ ብዙሓት ትሬደርስ ወይ ቶም ዝገዝኡን ዝሸጡን ስቶክስ ማለት እዩ እንታይ ገብሩ ነይሮም ብ0% ገንዘብ ተለቂሖም ከምቲ ዝበልኩኹም ኣብ ናይ ኣሜሪካ ድዩ ኣብ ናይ ኢንግላንድ ድዩ የዋፍርዎ ነይሮም ተለቂሖም ማለት እዩ። ናብኡ ክንመፅእ ኢና ናብ ማርጂን ልቓሕ ዝበሃል። ስለዚ እዚ ከዓ ናብ USD ብምቕያር እዮም ዝቕይርዎ ነይሮም ኦፍኮርስ ዝዋፍርዎ ነይሮም። ክልተ now the Bank of Japan ልክዕ ከምቲ ፌደራል ሪዘርቭ ናይ ኣሜሪካ ዘሎ ወይ ባንክ ኦፍ ኢንግላንድ ማለት እዩ እቲ ባንክ ዝቆፃፀሮ ኣብቲ ናይቲ ዓዲ ፋይናንስ they raise interest rates okay እቲ ኢንተረስት ሬት ዝበሃል ናብ 0.50% ወሲኾም ኣለዉ። ስለዚ እዚ JPY ዝበሃል ማለት የን ጃፓን የን ወይ ካረንሲ ናቶም ባጤራ ማለት እዩ ሓይሉ ሓይሉ ክብል ከለኹ ምስ ዶላር ክወዳደር ከሎ ማለት ዶላር ከዓ ክቁረፅ ይበሃል ዘሎ። ስለዚ በንፃሩ መን ክተርር ማለት እዩ ጃፓን ኢንተረስት። ስለዚ ገንዘብ ካብ ናይ ኣሜሪካ ኣውፂእና ኣብ ናይ ጃፓን ክነቐምጦ ተኽእሎታት ኣሎ። ክነቐምጦ ኢና ማለት ኣይኮንኩን ግን ርድኢት ንክንገብር ኢለ ኣብዚ ማለት እዩ። Okay, now these traders are big, okay, forget this language anyway. Not only must they pay higher interest rates for the Japan they borrowed, they are now facing huge forex losses. ናይ ፎሬክስ ፎሬን ኤክስቼንጅ ዝበሃል ናይ በጥራ ምቅያር ይኸስሩ ኣለዉ እቶም ዓዲ። እዚ ከዓ ፅልዋ ክገብረሉ ይኽእል እዩ። ኣሕፅር ኣቢለ ግን ብስእላዊ መልክዕ ክገልፀልኩም ክፍትን እየ ኣብዚ ኣሕዋት ማዕረ ከመይ ፅልዋ ክገብረሉ ይኽእል። ኦኬ ኣይ ሆፕ ይረአ ይህሉ ኸውን ቸክ ክገብራ እሞ ምክንያቱ ኣዝያ ኣገዳሲት እያ። ብፅሑፍ መልክዕ እያ ክገልፀልኩም ደልየ እንዳ ብቁፅርታት ዝተሰነየ ማለት እዩ። ኣብኡ ከለኹም ላይክ ላይክ ግበሩ ከዓ ፕሊስ ክሳብ ቸክ ዝገብራ ትሰርሕ ኣላ ዘይሰርሕ። ኤኒወይ ንጉሆ ምድሪ ማዕረ ከምዚ ምእካብኩም ብጣዕሚ ታንኪ ትመፁ ኢኹም ዝብል ግምት ኣይነበረንን። ኦኬ ይረአ ኣሎ ፐርፌክት። ሕጂ እዚ ካሪ ትሬድ ዝበሃል ቃል ክንሕዞ ይደሊ። ካሪ ትሬድ ኢለና ኣብዚ ኤኒወይ ዝብል ኩሉ ካሪ ትሬድ ማለት ካብ ሓንቲ ባጤራ ናብ ካልእ ከድካ ከተዋፍሮ ከለኻ እዩ ማለት። ሕጂ ብሉ ክጥቀመልኩም እየ ኣብዚ ክፍለየልኩም። ኣብዚ ክመፅእ ኣብዚ እንታይ ኣለና? ጃፓን ኣለና። ኣብዚ ከዓ US ኣለና። ኦኬ ኣብዚ ጃፓን ኣለና፣ ኣብ US ኣለና። ጃፓን 0% ኢንተረስት ሬት እዩ ነይሩ ንነዊሕ ግዜ። ማለት ኣነ 1000 ተተለቂሐ ካብ ባንክ ድዩ ካብ ሰብ ድዩ ኢንተረስት ዝበሃል ኣይከፍለሉን እየ፣ ብነፃ እዩ ማለት እዩ። ስለዚ 1000 ምሃበኒ ሕጂ ድሕሪ 10 ዓመት 1000 ክህበካ እየ ኢልዮስ ኦኬ ይብለኒ ኣሎ ማለት እዩ ተዘዋዋሪ ክቐለልኩም። ኦኬ ስለዚ እንታይ ገብሩ? ነዛ 1000 ካብ ናይ ጃፓን ኣውፂኦም ናብ USD ማለት ናብ ዶላር ቀይሮም እንታይ ገብርዋ? ወይ ኣብ ቦንድስ ክቐምጥዋ ክእሉ እዮም። 5 ፐርሰንት ዝህብ ቦንድ። ስለዚ ብነፃ 5 ሚእታዊት ይኸስብሉ ኣለዉ ማለት እዩ። በቃ ገንዘብ ካብቲ ስኢሎም ብነፃ ኣምፂኦም ኣብ ናይ USD፣ ኣብ ናይ ኣሜሪካ እዩ ዝወስደሉ፣ ኣብነት ኣብ ካልእ ክኸውን ይኽእል፣ ኣብ ናይ በዓል ቻይና፣ ኣብ USD ኣብ ቦንድ ንመንግስቲ ናይ ኣሜሪካ ብምልቃሕ ወይ ከዓ ንትካላት ብምልቃሕ 5 ሚእታዊት ብቐሊሉ ገንዘብ ይኸስብሉ ኣለዉ። ወይ ከዓ ኣብ በዓል ተስላ፣ ሕጂ ነዚኣ እልያ ኣቢልና፣ ምክንያቱ ንሳ ኣይኮነትን ብዙሕ ብፅልዋ ትገብረሉ ዘለና። ናይ መን ክወስደልኩም እየ? ናይ ተስላ ወይ ከዓ ናይ ኣማዞን ክወስደልኩም እየ። ኦኬ፣ ናይ ኣማዞን ክወስደልኩም እየ። ስለዚ ካብቲ ገንዘብ ወሲዶም ኣብዚ ከዋፍሩ ከለዉ እንታይ ይገብሩ? ተመሊሶም ማርጂን ክትጥቀም ትኽእል ኢኻ። ኣብዚ ማርጂን ኣብዚ ላትኩም ፅሕፍቲ፣ ማርጂን ከዓ ልቓሕ ማለት እዩ። ስለዚ 2 ን1፣ ኤኒወይ ብርትዕ ክብለኩም ይኽእል ንገሊኹም፣ ይቕሬታ፣ ግን ድሓን ቀስ ገይረ ብዝተኻእለኒ መጠን ቀስ ገይረ ክገልፃ ክፍትን እየ። ማርጂን 2 ን1 ማለት እዩ። ማለት ሕጂ 1000 ተለቂሐ ዘለኹ ግን ናይ 2000 ክብሩ ገንዘብ ኣማዞን ክገዝእ ይኽእል እየ፣ ብርኪ ማለት እዩ። ወይ ተስላ ይኹን ኣፕል ይኹን ብዘይገድስ፣ ዋላ ናስዳክ ይኹን ማለት እዩ። ምክንያቱ ማርጂን 2 ን1 ተጠቂሙ ወይ ከዓ ልቓሕ ከዓ ኣብቲ ናይ ኣሜሪካ ስቶክስ ክትወስድ ትኽእል ኢኻ ብቐሊሉ። እዚ CFD ንብሎ፣ እቲ ኦፕሽን ንብልዎ፣ ብሓፈሻ ማርጂን ክትጥቀም ትኽእል ኢኻ፣ ልቓሕ ተጠቂምካ ከተዋፍር ማለት እዩ። በቲ ተለቂሖምስ በቲ ከዓ ገንዘብ ተለቂሖም ዘዋፈሩ ብዙሓት ነይሮም ማለት እዩ። ኦኬ፣ ምክንያቱ ዜሮ ኢንተረስት ሬት ስለ ዝኾነ ሪስክ የብሉን። ሃቡን ንዓይ 0 ፐርሰንት ድሕሪ 10 ዓመት ምለሰለይ እንተልኩምኒ፣ 1 ሚልዮን እንተሂብኩምኒ ይቕበለኩም። ኣብ ቦንድ ድዩ ኣብ ዝኾነ ቀሚጠ ዋላ ወርቂ ገዚኤ 2 3 ፐርሰንት ንዓመታዊ ከምፅኣለይ ይኽእል እዩ፣ ከባቢ 20 30 ሽሕ ብቕልል ዝበለ መገዲ ማለት እዩ። ስለዚ ኤግዛክትሊ ከምኡ እዮም ዝገብሩ ነይሮም። They have the right ማለት እዩ። ኣብ ካልእ ቃል እንታይ ንብሎ ኢና? ኣብ ክሪፕቶ የጋጥም እዩ፣ ኣርቢትሬጅ ኢልና ንፅውዖ ኢና። ኣርቢትሬጅ ከዓ ሓንቲ ኣብ ባይናንስ ብሕስርቲ ቢትኮይን ኣብ ባይናንስ ብ50 ሽሕ ትሸጥ እንተሃልያ፣ ኣብ ኮይንቤዝ ከዓ ብ60 ሽሕ ትሸጥ እንተሃልያ፣ ኣብቲ ገዚእካ ኣብቲ ኣመሓላሊፍካ ትሸጥ ኣለኻ ማለት እዩ። 10 ሽሕ ብነፃ ትኸስብ ኣለኻ። ኦኬ፣ ስለዚ ኣብዚ ግዜ እዚ ፅቡቕ ክኸስቡ ነይሮም ብኸምኡ ስቶክስ ፅቡቕ ክኸይድ ከሎ ማለት እዩ። ኣጋጣሚ ኮይኑ ግን ኣማዞን 200 ዝነበረት ዋጋኣ ናይ ኣማዞን ብርኪ ማለት እዩ ክንደይ ትበፅሕ? 100 ትበፅሕ ማለት 50 ፐርሰንት ዳውን ኮይና ወይ ከዓ ዋጋኣ ጎዲላ ኣላ። ኣይ ሆፕ ትሕዝኑ ትህሉ፣ ኣይ ሆፕ ትሕዝኑ ትህሉ። 50 ፐርሰንት ጎዲላ፣ 50 ፐርሰንት ጎዲላ ክብል ከለኹ ኦረዲ ማርጂን ኮል ተፀዊዕካ ኣለኻ ማለት እዩ። 50 ገዲፍና ድሓን 25 ንበላ ንበላ፣ 25 ንበላ። 25 ፐርሰንት ናይ 2000 ክንደይ እዩ? 1500 እዩ። ኦኬ፣ 1500 እንተኾነ ግን ተመሊስካ ዳብል ተዓፂፍካ ስለ ዘለኻ 1000 ክኾነልካ እዩ እቲ ገንዘብ ማለት እዩ። ኦኬ፣ ወላ 1500 ንበሎ፣ 1500 ጥራይ ተሪፉ ኣሎ። እንታይ ክብሉካ ክእሉ እዮም? ማርጂን ኮል 50 ሚእታዊት ወይ 25 ፐርሰንት ጎዲልካ ስለ ዘለኻ ገንዘብ ወስኸሉ ኢሎም ወላ ክትዕፆ ትኽእል ኢኻ፣ ካብኡ ንላዕሊ ትሕት እንተበኢላ ማለት እዩ። ከምዚ ንፈልጦ ከዓ ናይ በዓል ስቶክስ፣ ናይ በዓል ተስላ፣ ናይ በዓል ካልእ ነገራት ብብዙሕ ሚእታዊት ቀኒሱ ስለ ዘሎ። ንሱ ጥራይ ዘይኮነ ናይ ጃፓን ካረንሲ ባጤራ እንታይ ኢለኩም ይኸስር እዩ ነይሩ። ስለዚ ብክልቲኦም ዝኸስቡ ነይሮም፣ ኩሉ ግዜ ናይ ዶላር ይዓብዮ ማለት እዩ። ከሪአኩም እየ ብዝድሓን ጃፓን ኣብ ዝለኩም የን እዚ እዩ። ኩሉ ግዜ ናይ ነዊሕ ዓመታት እንተሪኢና ክነወዳድሮ ከለና ናይ ጃፓን ካብ ዶላር እንዳጎደለ እዩ ዝኸይድ እቲ ባጤራ ማለት እዩ። እቲ ባጤራ ዶላርስ ናብ ዩሮ ናብ የን ክትቅንሶ ከለካ እንዳቀነሰ እዩ ዝቐንስ። ኣብ ዝሓለፈ 5 መዓልቲ 10 መዓልቲ ግን እንታይ ገይሩ? ኢንተረስት ሬት ስለ ዝወሰኹሉ 10 ሚእታዊት ወሲኹ ማለት እዩ። ስለዚ እንታይ ኮኑ ኣለዉ እቶም ኣቢሎም ዝነበሩ ማለት እዩ? በዚ ማርጂን ኮል ይፅውዑ ኣለዉ ናይ ስቶክስ፣ በቲ ከዓ ዋጋ USD ወይ ከዓ ናይቲ የን ናይቲ ጃፓን ገንዘብ ካብ ምንታይ ይኸብር ኣሎ? ካብ ዶላር ተመሊሱ ዋጋ ናይ የን ይኸብር ኣሎ ማለት እዩ። ስለዚ እንታይ ኮኑ ኣለዉ? በቲ ይህሰዩ ኣለዉ፣ በቲ ይህሰዩ ኣለዉ። ገንዘቦም ክመልስዎ ይኽእሉ ዶ? ኣይክእሉን እዮም። ስለዚ በዚ ከመን ክፅሎ እዩ? ከም ባንክታት ናይ ኣሜሪካ ናይ ጃፓን ኣለቂሐንኦም ዝነበራ ካብ ምንታይ የምፅኣ ገንዘብ? ምክንያቱ ነዚኦም ባንክራፕት ኣጋጢሞም ኣሎ፣ ጥፈሻ ንበሎም። በቲ ማርጂን ኮል ተፀዊዖምን በቲ ዕዳ ኣለዎም፣ ገንዘቦም ክመልሱ ኣይክእሉን እዮም። ስለዚ በዚ ኣጋጣሚታት ባንክ ናይ ቻይና ናይ ጃፓን ከዓ እንታይ ክኾና እየን? ከባቢ 15 ፐርሰንት ቀኒሳ ኣላ እታ ዝዓበየት ባንክ ናይ ኣሜሪካ ናይ ጃፓን ማለት እዩ። ስለዚ እንታይ ገይሮም ንሶም? ትሬድ ጠጠው ኣቢሎም ኣለዉ። ዋጋ ስቶክስ ክገዝእን ዘይሸይጥን ገይሮም ቀይሮም ኣለዉ ማለት እዩ። ናይ ጃፓን ብሓፈሻ ክንሪኦ ከለና እቲ ዋጋ ናይ ከምዚ S&P 500 ንብሎ ናይ ኣሜሪካ ከዓ ልክዕ ከምኡ ብብዙሕ ሚእታዊት ቀኒሱ ኣሎ ኣብዚ ግዜ እዚ ማለት እዩ። ስለዚ እንታይ ክብለኩም ደልየ፣ እዚ ማርጂን ኮል ክፅውዑ ከለዉ ዋጋታት ንሶም ብዙሕ ይሸጡ ስለ ዘለዉ ስቶክስ ወይ ማርጂን ይፅውዑ ስለ ዘለዉ እንታይ ክኸውን እዩ ማለት እዩ? ዋጋታት ናይ ስቶክ መሬት ክዘብጥ እዩ ማለት እዩ። ኦኬ፣ ንሱ ጥራይ ኣይኮነን፣ ንሱ ጥራይ ኣይኮነን ፀሊዎ ዘሎ። ኦፍ ኮርስ ብዙሕ ኣለና። ንሱ ጥራይ ኣይኮነን ፀሊዎ ዘሎ። ኣብዚ ዘለኩም the end of the carry trade ይብለና ኣሎ። እቲ ዋላ ኣብ CNBC how Japanese yen could be ripping through US stocks ይብለና ኣሎ። ዋላ ኣብዚ ክትሪእዎ ትኽእሉ ኢኹም። ሕጂ ንሱ ጥራይ ኣይኮነን ፀሊዎ። ኦፍ ኮርስ ናይ ሪሰሽን ፍርሒ ኣለና። ኣብ ዝሓለፈ ቪድዮ ሪከርድ ገይረ ዝነበርኩ ላይቭ ከለና ማለት እዩ። ሪሰሽን ኣብ ናይ ኣሜሪካ ንኣቱ ከም ዘለና ምልክታት መመልከቲ ማለት እዩ። መመልከቲ እዩ፣ ክሳብ ሕጂ ግን ኮንፈርም ኣይተገበረን ኣሎ። እዚ ናይ ኢራን ዝነበረ ፅልዋ ገይሩሉ። ስለዚ እዚ ኩሉ ፅልዋታት እንታይ ክኸውን እዩ ማለት እዩ? በዓል ኤንቪድያ 10 ሚእታዊት ቀኒሰን ኣለዋ ኣብዚ ቀዳምን ሰንበትን። በዓል IWM ተን ንኣሽቱ 2000 ዓበይቲ ትካላት ዋላ ተዛኒቑ ክንሱ ዳርጋ 4 ፐርሰንት ቀኒሱ ኣሎ። ኢንደክስ ፋንድ S&P 500 ከዓ ልክዕ 2.5 ፐርሰንት ክቕንስ ከሎ፣ QQQ ወይ ከዓ እተን ዓበይቲ ቴክኖሎጂ ስቶክስ 4 ፐርሰንት ቀኒሰን ኣለዋ። ኦኬ፣ ናይ UK ከዓ ክንሪኦ ንኽእል ኢና። ናይ UK FTSE፣ FTSE ኣብዚ ኣለዎ ድዩ? ኦኬ፣ ኣብዚ የለና። ኣብዚ ክሪኦልኩም ይኽእል እየ። FTSE 100 ናይ UK ከዓ ርእይዎ፣ 2 ፐርሰንት ጎዲሉ ኣሎ። ናይ ኣሜሪካ፣ ናይ ኢንግላንድ ኢንደክስ ፋንድ ከዓ ልክዕ ከምኡ ማለት እዩ። ናይ ካልእ እንተሪእናዮ ከዓ ከምኡ ክኸውን እዩ። ናይ ጀርመኒ ዳክስ 30 ይበሃል፣ ልክዕ ከም ናይ S&P 500 ንብሎ ንሕና ማለት እዩ። ንሱ ከዓ ልክዕ 2.2 ፐርሰንት ቀኒሱ ኣሎ። ሕጂ እንታይ ንምባል እየ? ኣብቲ ስለ ዝጎደለ፣ ኣብ ጃፓን ከምኡ ስለ ዘጋጠመ፣ ኣብቲ ከዓ 100 ካብ 100 ከጋጥም ንቡር እዩ። ንሱ ጥራይ ግን ኣይኮነን ፀልይዎ። There is a lot። እቲ ናይ ኢራን ዝበልኩኹም፣ እዚ ናይ ሪሰሽን ንኣቱ ከም ዘለና መመልከቲ፣ እዚ ግን ንዓና እንታይ ፅልዋ ክገብረና ይኽእል? ሕማቕን ፅቡቕን ናይቲ ሪሰሽን ወይ ከዓ ናይዚ ዋጋታት ምጉዳል ከ እንታይ እዩ ዝብል ሕቶ እዩ ዘድልየና ንዓና ክምለስ። እቲ ቀዳማይ ኣብዚ ናይ ኮመንት ተፃሒፍልና ኣላ። ታንክ ዩ ሙሴ። ዶላር ኮስት ኣቨሬጅን ክንገብር ንኽእል ኢና። ሕጂ ካብ ብኽቡር ከሎ ንገዝኦ፣ ኣብዚ ግዜ እዚ እንዳሓሰረ ይኸደልና ስለ ዘሎ፣ ስቲል ክሓስር እዩ ዝብል ግምት ኣለና። ኣነ ግን ክምለስ ከዓ ክእል ኤኒታይም። ዶላር ኮስት ኣቨሬጅ እንዳገበርና ተወሲድናዮ ግን ኦልሬዲ ብዙሕ ሚእታዊት ቀኒስልና ኣሎ። ኦኬ፣ ብዙሕ ሚእታዊት ቀኒስልና ኣሎ። በዓል ኤንቪድያ ካብ 140፣ በዓል QQQ ክንከይድና ድሓን ከባቢ 10 ክሪኤልኩም እየ እስከብዚ። QQ ክሪኤልኩም እየ ክንደይ ፐርሰንት ከም ዝቐነሰት ካብቲ ኦል ታይም ሃይ ካብ ትበፅሕ። 10 ፐርሰንት ቀኒሳ ኣላ። ስቲል 4 ፐርሰንት ሎማዓንቲ ቀኒሱ ኣሎ። ጠቕላላ 14 ፐርሰንት ቀኒሳ ኣላ ማለት እዩ። ስለዚ ኮሬክሽን ክበሃል ከሎ ወይ ሪሰሽን ክበሃል ከሎ ከዓ ንሱ እዩ መመልከቲ፣ ንሱ እዩ ሓበሬታ ወሃበና ኣሎ። ኣብ ሪሰሽን ከም ዝኣትና ምልክታት ይህበና ኣሎ። በዚ ኣጋጣሚ ግን ፅቡቕ እዩ። ዲስካውንት ወይ ከዓ ዋጋ ናይ ነገራት ጎዲሉ ይመፃና ስለ ዘሎ ወፍሪ ንክትጅምር ከዓ ወይ ከዓ ንክትዳሎ ፅቡቅ ግዜ ክኸውን ይኽእል እዩ። ብዙሕ ዘፍርሕ ግን የብሉን ክብለኩም ስለ ዘለኹ እየ ማለት እዩ። ስለዚ ኣብ ዝሓለፈ ቪድዮ ወላ ሂበኩም ነይረ እዚኣ ናይ ሪሰሽን መመልከቲት። እዚ ቀዳማይ ናይ ሪሰሽን መመልከቲ እንታይ እዩ? እዚ ሕጂ ከርእየኩም ፀናሕኩ። እቲ ሕጂ ከርእየኩም ፀናሕኩ ዋጋታ ናይ ስቶክ ማዕረ ከምኡ ሚእታዊት ክቕንስ ከሎ፣ ካልኣይቲ ግን ዝዓበየት ዋላ GDP ኣሎ እንዲ፣ ግሮስ ዶሜስቲክ ፕሮዳክት፣ ስራሕ ክስጎጉ ከለዉ ኣንኤምፕሎይመንት ሬት ርኢና ኢና። ብዙሕ ነገራት ኣሎ ምልክታት ናይ ሪሰሽን ዘርእየና። እታ ዝዓበየት ግን እዚኣ እያ፣ 0.53 ትብል ዘላ። እዚ ከዓ ልክዕ እንታይ እዩ? ሳም ሩል ኢሎም እዮም ዝፅውዕዎ ኣብ ዘለኩም፣ ሳም ሩል ሪሰሽን ኢንዲኬተር ወይ ከዓ ኣመልካቲ ማለት እዩ። ብሓፈሻ ኣብ ዲቴል ከይኣቱ ብዙሕ ከይብዝሓኩም፣ እዚኣ ልዕሊ 50 እንተበፂሓ ናብ ሪሰሽን ኣቲና ከም ዘለና መመልከቲ እዩ። ናይ ካብ ቀደም ክትሪእዎ ትኽእሉ ኢኹም ኣብዚ ማለት እዩ። ካብ ሂስትሪ ክንሪኦ ንኽእል ኢና። ኣብዚ ነይረኩም ሓደ፣ ክልተ፣ ሰለስተ፣ ልዕሊ 50 ክትሰግር ከላስ ኣብ ሪሰሽን ንኣቱ ከም ዘለና ወይ ከም ዝኣተና መመልከቲት ኣቐዲማ ማለት እዩ። ኦፍኮርስ ደንጉዮም ይሕብሩኻ እዮም። ንሱ ግን ሓንቲ ካብተን ክሕብራና ዝኽእላ ኣመልከቲ እያ። ስቶክስ ክጎድል እንተኽኢሉ 10፣ 20 ሚእታዊት ናይ ሪሰሽን ምልክታት እዩ። ምክንያቱ ብዙሕ ክሽገሩ ስለ ዝኽእሉ። ሕጂ እንታይ እዩ ንዓና እንታይ ክፅልወና ክእል? እንታይ ክፅልወና ክእል እዩ ዘገድሰና። እቶም ደንጊኹም ዝመፃእኩም ንድሕሪት ተመሊስኩም እንተሪኢኹማ ፅቡቕ ነይሩ። ምክንያቱ ናይ UK ናይ ኢንግላንድ እንታይ የጋጥም ኣሎ ንእሽተይ ሓበሬታ ሂበ ፀኒሐ። ስለዚ ተመሊስኩም ድሕሪት ትሪእዎ ናይ ኢራን ንባዕሉ ነይሩ ፅልዋ ዝገበረሉ። ሶ ንዓና እንታይ ፅቡቕ ኣለዎ? ናይ እዚ ምውራድ ዋጋታት እንታይ ፅቡቕ ኣለዎ? ንቢትኮይን 70 ከላ ክትገዝኣ ዶ ይሓይሽ? 70,000 ማለት እዩ። ዋላ 50,000 ከላ ክትገዝኣ ትሓይሽ እዩ ዝመፅእ። 70,000 ከላ ፈቲኻያ እንተ ነይርካ፣ 50,000 ከላ ከዓ ኣይክትፀልኣን ኢኻ። ፖይንት። ስለዚ ዋጋኣ ጎዲላትልና ስለ ዘላ it's a good time። ኦል ኢን ኣይትኺድ፣ ኩሉ ገንዘብካ ተዋፍሮ ማለት ኣይኮነን፣ ግን ንእሽተይ ክፋል ካብቲ ገንዘብካ ክትጅምሮ ትኽእል ኢኻ። ኦል ኢን ክትከይድ ኣይድግፎን እየ ኣነ፣ ምክንያቱ ኣይ ቲንክ ነዚ ዝመፅእ ዘሎ ሰለስተ ኣርባዕተ ዋርሕ ክንሳቀ ኢና ኢለ እየ። ነዚ ወርሒ ሙሉእ ማለት እዩ፣ እዚ ናይ ምርጫ ናይ ኣሜሪካ፣ ናይ እንታይ ናይ ኣሜሪካ ዘሎ ብሓፈሻ ማለት እዩ። ስለዚ ብዙሕ ኢንፎርሜሽን ሓበሬታ ከድልየና እዩ ብሕጂ። ኣብኡ ከለኹም ናይ ክስታይ ከርእየኩም ኢኻ፣ ናይ ፕሬዲክት ኢት። ኣብዚ ናይ ኣሜሪካ ንባዕሉ መን ክምረፅ እዩ ኣዝዩ ኣገዳሲ እዩ። ምክንያቱ እዚ ሃሪስ እንተኮይና ዲሞክራት እዮም ነይሮም። እሱ ከዓ ኦፍኮርስ ብዙሕ ፀገማት ከም ዘጋጠመና ንፈልጥ ኢና። ኣብዚ ግዜ እዚ ግን ከዓ ንሳ እያ ክትምረፅ ትመስል ዘላ፣ ተወሳኺ ሞር ዕድል ዘለዋ እያ ትመስል ኣብዚ ክንሪኣ ከለና፣ እቲ ቁፅሪ ክንሪኦ ከለና ማለት እዩ። ስለዚ ዝዓበየ ዶናልድ ትራምፕ ተዝኸውን ነይሩ ንስቶክ ማርኬት ከዓ ቁሩብ ሓጋዚ ምኾነ ነይሩ። ኣብቲ ናይ ፖለቲካ ኣቲኻ ኣይደኖ ኣይፈልጥን እየ፣ ኤክስፐርት ኣይኮንኩን ናቱ መን እዩ ዝበለፀ ነቲ ህዝቢ ገለ ኣይደኖ፣ ግን ንስቶክ ማርኬት ግን ንፋይናንስ ማለት እዩ ዶናልድ ትራምፕ እቲ ዝሓሸ ምኾነ ነይሩ ማለት እዩ። ስለዚ እዚ ንባዕሉ ሓደ ካብቲ ነቲ ማርኬት ቅሳነት ዘይህቦ እዩ። ነዚ 3 ወርሒ ብዙሕ ቅሳነት ኣይክንረክብ ኢና፣ ብዙሕ ዜናታት ክህልወና እዩ፣ ብዙሕ ግን ክንሽገር ከም ዘይብልና ኣቐዲመ ክሕብር ይፍትን፣ I mean ክሕብረኩም ደስ ዝብለኒ ማለት እዩ። So I hope ንፁር ነይሩ ኸውን። ንፁር ዘይነበረ ከነነፅሮ ንኽእል ኢና፣ ሕቶን መልስን ስለ ዘለና ሕጂ። I hope ሓጋዚ ኮይና ግን ረኺብኩም ክትኮኑ ተስፋ ገብር። 130 ኣቲኹም ኣለኹም፣ ሼር ሼር ግበሩ ኣብኡ ከለኹም እሞ ያ እቲ ሕቶታትኩም ከዓ ክምልሰልኩም ክፍትን እየ። ናይ ጃፓን ኣሎ ዘይረኣኹም እንትኾንኩም፣ ናይ ጃፓን ክገልፆ ከለኹ ኣሕፅር ኣቢለ ማለት እዩ። ማለት ንውሕ ዝበለ ክኸውን ይኽእል እንዲ፣ ብዝተኻለኒ መጠን ኣሕፂረዮ ዝብል ግምት ኣለኒ። ሰላም ሰላም ናቲ፣ ኣብ ናይ ውሳብ ኣይረኸብካና ኣለኻ መስለኒ ናቲ። Thank you for being a member. Anyway membership ኣቲኻ ኣለኻ፣ membership ግን ኣይረኸብካና ኣለኻ። So ኣብ ውሽጢ ፍርቂ ሰዓት ወዲአዮ፣ ተኣምር እዩ። ምክንያቱ ኣሕፅር ኣሕፅር ኣቢለ መስለኒ እምበር ገፊሕ እዩ፣ ን3 ሰዓት 4 ሰዓት ክወስድ ዝኽእል ሓበሬታ እዩ። ዲቴይል ብዲቴይል ክትከዶ ትኽእል ነርካ ማለት እዩ። ስለዚ እቲ ሓበሬታ ኣሕፅር ኣቢለ ግን ኣፅፋ ኣቢለ ሂበኩም ዝብል ግምት ኣለኒ። ከመይ ረኺብኩም ኣብቲ ናይ ኮመንት ሴክሽን ክትፅሕፉለይ ትኽእሉ ኢኹም ካብ መጀመርያ ዝተኸታተልኩም። ባይ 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 DCA፣ ዶላር ኮስት ኣቨሬጅን። ኣብ ናይ ጃፓን ኣይመዋፈርኩን፣ ኣብ ሳውዝ ኮሪያ ኣይመዋፈርኩን። The only stocks I can trust USA፣ ናይ USA ጥራይ ትራስት። ኣብ ናይ UK ከዓ ዝገደደ ኣይመዋፈርኩን። ስለዚ ኣብ ናይ USA ጥራይ ናብዚ ግዜ እዚ ክንኣምኖ ንኽእል እምበር ካልእ I think it's a good opportunity ናይ ክሪፕቶ ከዓ። Anyway ክሪፕቶ ከዓ ከምዚ፣ by the way ናይ ጎልድ ከዓ ከቢሩ ኣሎ ከይገለፅኩልኩም። ጎልድ፣ ኦይል ኣብዚ ግዜ እዚ ከምዚ ክጋጥም ከሎ ላዕሊ ይስቀል እዩ። ኦፍኮርስ ቢትኮይን ግን ምስቲ ሪስክ ኣሰት ተቆፂራ ትጎድል ኣላ። እቲኦም ክጎድል ከለዋ ንስኻ ምስአን ትጎድል፣ ምስ ናይ ቴክኖሎጂ ዝዓይነቱ ማለት እዩ። ዝኾነ ሰብ ኣብዚ ሕጂ እዋን ዝኾነ ሰብ እንተዘይገዛእኩም ይሕሸኩም ክቡራት ኣሕዋት። ነናትካ ሓሳባት ክህልወካ ክእል እንዲ፣ ምኽሪ ኣይኮነን። ግን እንታይ እዩ ዶላር ኮስት ኣቨሬጅን ክትገብር ትኽእል ኢኻ። ኩሉ ግዜ ዝብሎ ኣነ ናትካ ገንዘብ ክንደይ ኣለካ ግምት ከተእትዎ ክትክእል ኣለካ። 100,000 እንተሃልዩካ እተን 5,000 ኣዋፊርካ ትፀንሕ ወይ እተን 10,000፣ እቲ ዝተረፈ 10 ፐርሰንት ክቕንሰልካ ከሎ ቡም ትገዝኦ፣ 20 ፐርሰንት ክቕንሰልካ ከሎ ቡም ትገዝኦ ማለት እዩ። ስለዚ ዶላር ኮስት ኣቨሬጅ ምግባርካ ኣይትፅልእዎ፣ ኣይትፅልእዎ። ምክንያቱ I will always say it, you cannot time the market። ንማርኬት ንዕዳጋ እዚኣ እያ እታ ዝበለፀት ግዜ ክትብሎ ኣይትኽእልን ኢኻ። እንተዝፈልጦ ነይረ ኣነ ንባዕለይ እቲ ማርኬት ኣበይ ከም ዝበለፀ ግዜ ክኸውን እዩ ማለት እዩ። እዚኣ ከሪአኩም እየ። እዚ ቢትኮይን ትርእይዎ ኣለኹም፣ ራይት? እዚ ናይ ቢትኮይን እዩ። ክንደይ በፂሓ ነይራ ኣብዚ? 50 በፂሓ ነይራ። ኣብ 50 ከላ ርእያ ነይረ ኣነ። ኣብ 50 ናይ 50,000 ተዝገዝእ ነይረ ፅቡቅ ግዜ ረኺበ ኣለኹ ክብል እየ። ግን you never know, you never know ኣብ ክንደይ ክትምለስ እያ። ብድሕሪኡ ናብ 40 ክትወርድ ድያ፣ ናብ 20፣ ናብ 45 ክትወርድ ድያ፣ ወላስ ናብ 57 እያ ክትምለስ? Only God knows። ዝበዝሐ ግዜ ግን ንሳ ሳፖርት ላይን እያ ፀኒሓ። እዚኣ ሳፖርት ዝገብረ እያ ነይራ ንነዊሕ። ዋላ ክንሪኦ ከለና ብዙሕ ግዜ ካብዚ ተመሊሳ እያ፣ ካብዚ 50ታት ማለት እዩ። ኣብዚ 52 ዘላስ ክልተ ግዜ እያ ተመሊሳ። So yeah ፅቡቅ ክስታይ ጌራታ ኣላ ኣብዚ ግዜ እዚ። ብድሕሪኡ 57 ወይ 45 ክንርኢ ትፅቢት ይገብር በዚ ዓይኒ ቻርት ክሪኦ ከለኹ። It depends on እቲ ኢኮኖሚ ማለት እዩ። So when do you give a course about stock market? ስቶክ ማርኬት ኮርስ ይህብ እየ። ስቶክ ማርኬት ኮርስ ንህብ ኢና ኦልሬዲ። ሓደ ሜምበርሺፕ ብምዃን ክትወሃብ ትኽእል ኢኻ። ውልቃዊ ሓገዝ ተደሊኻ ግን 200 ገንዘብ ብምኽፋል ቁፅሪ ቴሌፎን ኣብ ዘለካ ኮንታክት ክትገብረኒ ትኽእል ኢኻ። ክልተ ዓይነት እዩ ዘሎ። ሜምበርሺፕ ዝኣተዉ ኣሎ፣ 55 ሜምበርሺፕ ዝኣተኹም ኣለኹም። Anyway thank you so much ነዚ ቻነል ብምድጋፍኩም። 55፣ 9 ቅርሺ፣ 10 ቅርሺ ንወርሒ እንዳኸፈልኩም ትሕግዙ ዘለኹም ማለት እዩ። ካልእ ከዓ በዚ ኮንታክት ክትገብሩ ትኽእሉ ኢኹም። ቁፅሪ ቴሌፎን ኣለኩም ኣብዚ። እስራኤል ዘለኹም እንትኾንኩም ብነፃ ትምህርቲ ይህቦ ስለ ዘለኹ ኦልሬዲ ናይ ፋይናንስ ኮንታክት ግበሩኒ፣ እስራኤል ዘለኹም ጥራይ ማለት እዩ። Okay, when do you, good morning, good morning, Erin. Thank you, thank you, Kidun. Do you think crypto bull run over? It's not over. It's not over. I think it's not over. ኣሎ እንዲ ክትፈልጦ ይትኽእል ኢኻ፣ ግን it didn't even start። ኣይጀመረን እየ ዝብሎ ኣነ። ግን ቁሩብ ክንረጋጋእ ኣለና። እቲ ሪሴሽን ከመይ እዩ፣ እዚ ናይ ኢራን ዘጋጥም ዘሎ ከመይ እዩ፣ ቁሩብ ኣብ ግምት ከነእትዎ ክንክእል ኣለና መጀመርያ። Thank you። ምግዛእ ዶ ወላስ ምሻጥ ይሓይሽ? I think እቲ ሓበሬታ ኢና ክንህብ ንኽእል እምበር ንሕና ምግዛእን ምሻጥን ክንብል ኣይንኽእልን ኢና። I think ኣነ ነፂረያ ግን ክኸውን እየ። ዶላር ኮስት ኣቨሬጅ ንምግባር ፅቡቅ እዩ። ኩሉ ኦል ኢን ኣይትኺድ እየ ዝብል ናተይ ሓሳባት ማለት እዩ። ብጣዕሚ ንፁር ነይሩ። Thank you ደሱ። ብጣዕሚ ፅቡቅ ብርሂን። Thank you ኣበባ። Okay, is it the market dead or sell every now or recession is coming? I'm buying this year. Is it the market is dead? Sell every now or recession is coming. ይምፃእ ይምፃእ ማለት እንታይ ድዩ? ዶላር ኮስት ኣቨሬጂንግ ክትገብር ትኽእል ኢኻ ኦልዌይስ። ደድ ክትብሎ ግን ኣይትኽእልን ኢኻ። ስቶክ ማርኬት ኦልዌይስ ካም ባክ። ኦኬ፣ ክትሓስቦ ዘለኩም ኣብዚ ናይ ስቶክ ማርኬት ክንሓስቦ ከለና፣ ክንሓስቦ ዘለና ናይ ስፓይ ከሪአኩም እየ ኣሕዋት። ስፓይ ማለት S&P 500 ማለት ሕጂ ምሽ ጎዲላ ላ ንብላ ኣለና። ንኣብነት 2% ናይ 1 ይር እንተሪኦ ነርና ጎዲላ ድያ? ኣይጎደለትን። 470 ዝነበረት 520 ዘላ። ናይ 5 ዓመት እንተሪእና ከዓ ልክዕ ከምኡ ከመይ 200 ዝነበረት 530 ኣላ። ናይ ማክሲማም ካብ ቀደም እንተንሪኦ ነርና ከዓ ርእይዎ ስቲል ሓጓብ ከምዚ እንታይ ይበሃል ጎባጥ ከምዚ ላዕልን ታሕትን ክብል ናይ ግድን እዩ። ይወርድ ይድይብ፣ ይወርድ ይድይብ፣ ንእሽተይ ይወርድ ዓብይ ይድይብ፣ ንእሽተይ ይወርድ። ኣክቹዋሊ ንእሽተይ ከሪአኩም እየ፣ መተባብዒ ክትኮነኩም መታን። ሪሴሽን ስቶክ ሂስትሪ ክብላ ወለላ። እሺ፣ ስቶክ ማርኬት ሂስትሪ። ኦኬ። ደሓን ሕቶታት ክትፅሕፉ ትኽእሉ ኢኹም ኣብኡ ኣሕዋት፣ ክሳብ እዚኣ ዘዳልወልኩም ኣብኡ ከሎ። ኦኬ፣ ረኺበያ ኣለኹ መሰለኒ እዚኣ። Gaining confidence based on history. Alright, I think ረኺበልኩም ኣለኹ ኣሕዋት። ኣብኡ ከለኹም ላይክ ላይክ ግበርዋ እሞ እቲ ናይ ሕቶታት ክምለሰልኩም እየ። ኦኬ፣ እዚ ናይ ሪሴሽን እዩ፣ ክትሪእዎ ትኽእሉ ኢኹም። Market declines, history of recoveries። ሂስትሪ ወይ ከዓ ታሪክ ኩሉ ግዜ መምሃሪ ይኾነካ እዩ። ሓቂ ዶ? ኣብኡ ኮና ንነብር ልክዕ ከምኡ የጋጥም ማለት ኣይኮነን፣ ግን ካብኡ ንእሽተይ ክንመሃር ንኽእል ኢና። ራይት? ካብ ጌጋኻ ትእረም፣ ካብ ጌጋታት ናይ ሰብ ትእረም። ብሓፈሻ ደቂ ሰባት ክሳብ ዝኾንና ከይተጋገና ክንእረም ኣይንኽእል ኢና። ወላ ንጎ መጀመርያ ምስ ወለድናስ ንወድቕ፣ ነትስእ፣ ፍሑኽ ንብል፣ ንኸይድ፣ ንጎይ። That's how life is ማለት ኢን ጀነራል። ስለዚ ስቶክ ማርኬት ከዓ ብከምኡ ዓይነት መገዲ እንተንርኢናዮ፣ ርእይዎ ኣብዚ 86% ቀኒሱ ነይሩ። መዓስ እዩ? Only God knows። ግሬት ዲፕሬሽን ቀደም እዩ፣ ሎንግ ታይም እዚ ግሬት ዲፕሬሽን ዝበሃል ኣጋጢሙ ዝነበረ 123፣ 265 ተመሊሱ ብድሕሪኡ። ኣብ ሓደ ዓመት 123፣ ብድሕሪኡ ኣብ 5 ዓመት ከዓ 265 ተወሊዱ። ኣብዚ 20 ገለን ፐርሰንት ወሲኹ ነይሩ። ኣብ ካልኣይ ኩናት ዓለም ሪሴሽን ኣጋጢሙ ዝነበረ 29% ቀኒሱ፣ ብድሕሪ ዓመት 19%፣ ድሕሪ 2-3 ዓመታት ከዓ 71% ቀኒሱ። ኣብ ውሽጢ 10 ዓመት 242፣ ብድሕሪኡ 48፣ ኣብ ሓፂር ግዜ ክሳብ 161 ወሲኹ ርእይዎ። ቅርብ ኢና ክንከይድና፣ ደሓን ርሑቕ ከይከድና። እዚ ናይ መዓስ ዝኸውን ዘሎ? 3፣ 4፣ 2000፣ ያ ዳት ኮም ባብል፣ እዚ ናይ ቴክኖሎጂ ባብል ዝነበሮ ከዓ ርእይዎ፣ 49% ቀኒሱ ናበይ ተመሊሱ ርእይዎ፣ ላዕሊ ከይዱ። ኣብዚ ከዓ ናይ ፋይናንሻል ክራሽ 2008 ከዓ 57% ቀኒሱ። S&P 500 ኢና ንርኢ ዘለና እንተዘይተጋግየ። ኣብዚ 57% ቀኒሱ። ማርኬት ብሓፈሻ ከምኡ ከም ዝኾነ እዩ። ፀኒሑ ግን ርእይዎ ክንደይ ፐርሰንት ቀኒሱ። ኣብ ግዜ ኮቪድ፣ ኣብ ግዜ ኮሮና ዘጋጠመሉ 2000 እንታይ ኣጋጢሙ ነይሩ? 34% ቀኒሱ ኣብ ውሽጢ 3 ወርሒ ድዩ 4 ወርሒ። ግን ከይፀንሐ 75 ወሲኹ ብድሕሪኡ። ብድሕሪኡ እዚ 2022 ዘጋጠመ ዝበዝሐ ግዜ ስቶክ ማርኬት ኣብ ዘስተምሃርኩም ብድሕሪኡ ኣብኡ ዝጀመርኩም ወፍሪ ክሳብ ሕጂ ሕማቕ ኣይረኣኹምን። እዚ እቲ ዝኸፍአ ንሪኦ ዘለና ምጉዳል ናይ ዋጋታት ማለት እዩ። ብድሕሪኡ ግን ኦፍ ኮርስ ብዙሕ ኣደም 22 ንብላ ኣሎ፣ ክሳብ ሕጂ ኣፕዴት ኣይገበርዎን እምበር ብዙሕ ፐርሰንት ወሲኹ፣ ኣማኢታት ሚእታዊት ወሲኹ ማለት እዩ። ስለዚ ከምዚ የጋጥም እዩ፣ ዋላ ሪሰሽን የጋጥም እዩ። ኣጋጢሙ ኮንኩን ዝብል ዘለኹ ብዙሕ ግዜ የጋጥም እዩ። መዓስ እቲ ዝተሓተ ክትፈልጦ ኣይትኽእልን ኢኻ። እቲ ዝበለፀ ክትገብሮ ትኽእል ግን እንታይ እዩ? ንእሽተይ ገንዘብ ኣዋፊርካ ኣብ ዝመፅእ ዘሎ ወርሕኻ ንእሽተይ ገንዘብ ተዋፍር፣ ከምኡ እንዳበልካ ክትከይድ ትኽእል ኢኻ። ኦል ኢን ምኻድ ግን ፅቡቅ ኣይኮነን። 20% ገለ ተቐኒሱ በዓል ኣማዞን ሕጂ ፅቡቅ ኢልካ ብዙሕ ገንዘብ ከተዋፍር ትኽእል ኢኻ ብድሕሪኡ ማለት እዩ። ቢትኮይን 40,000 ክትበፅሕ እያ። ካብ ምንታይ ተበጊስካ ከምኡ ኢልካ ዩቱብ? Maybe it's not relevant, but it's the balance working in the UK. Thank you. Is Binance okay? Binance ኢኻ ዝበለካ? No, no, balance Binance, no, no, it's not working. Crypto.com ወይ Crypto.com ኣለካ ሓደ፣ ካልኣይ ካብ እዚ እንታይ ዝበሃል Coinbase ከ ኣሎ፣ Coinbase ኣለካ ማለት እዩ። I am unable to see your phone number. Can you put it in here? WeChat. Can you not see? ኣብዚ ኣለኩም። ኦኬ፣ ኖ፣ ኣብዚ ኣሎ። ቲንክ ኤዲት ገብራ ደልየስ። ኦኬ። ኦኬ፣ ሕቶ ተሃሊኩም ካልእ ክትሓቱ ትኽእሉ ኢኹም። ኣይ ቲንክ ብዙሕ ሕቶ ጽሒፍኩም ኣለኹም፣ ክምልሰልኩም እየ ኣሕዋት። ኣብኡ ከለኹም ቁጽሪ ቴሌፎን ሓተኒ ስለ ዘሎ፣ ቁጽሪ ቴሌፎን ስለ ዝሃብኩኹም ግን ኣቐዲመ ክሓተኩም፣ በቃ ከምዚ ብዙሕ ሰብ እዩ ሓገዝ ደሊና ኢሉ ይድውለለይ። ኣይ ፕሮሚስ ዩ ማስ ንኩሉ ሰብ ክሕግዝ ኣይክእልን እየ። ስለዚ ክትምዝገቡ ተደሊኹም ጥራይ በዚኣ ኮንታክት ትገብሩን ማለት እዩ። ክትምዝገቡ ዝደለኹም ጥራይ ኣብኡ ጽሒፈልካ ኣለኹ። ኮንታክት ገብረኒ ትኽእል ኢኻ፣ ወይ ከዓ ኣባል ክትኣትው ትኽእል ኢኻ። ኣብዚ ናይ ዩቲዩብ ቻነል ብዙሕ ዘጸግም ኣይኮነ፣ 10 ቅርሺ ንወርሒ ክትከፍል ትኽእል ኢኻ። ኦኬ። ሶ ኣይ ቲንክ ናብ ሕቶታትኩም ክኸይድ እየ ኣሕዋት። ብዙሕ ሕቶታት ይህልወኩም ክኸውን ሆፕፉሊ። ናይ ቢትኮይን እሞ ክገብረልኩም ኣብዚ ተንቆልቁል ኣላ። ናብ 40 ክትወርድ እያ ብለና ኣሎ ኤሪ፣ ክንሪኦ ኢና፣ ዊል ሲ። እታ ናይ ስዊዝ ኢንተርቪው ትገብረሉ ሰብ እንተ ኣምፂእካልና ፅቡቅ ነይሩ። ኣካውንት ምኽፋት ኣብይና ዶኩመንት። ኦኬ፣ ፅቡቅቲ። ኣብቲ ናይ ዩቲዩብ ስለ ዘለኻ፣ ኣብ ናይ ዋትሳፕ ግሩፕ ስለ ዘለኻ፣ ፀሓፈለይ እሞ ንዓይ ኣብ ናይ ዋትሳፕ እቲ ዝደለኻዮ ትሕቶ ሽዑ ንዑ ክሓተልካ እየ። ኣብ ስዊዝ ዘለኹም ኢንተርቪው ምስ ሓደ ዕዉት ሓውና ክህልወና እዩ ብሰሙን፣ ፕሮባብሊ ረቡዕ ወይ ሓሙስ ክህልወና እዩ ግዜ ሪኤ። ክልተ ወይ ሰለስተ ኢንተርቪው ይህልወና ክኸውን እዩ። ክልተ ክህልወና እዩ። ላይቭ ሓንቲ ከዓ ትህልወና ትኸውን እያ። ነቶም ዩቲዩብ መምበርሺፕ ዘለኹም ማለት ከዓ ኦብቪየስሊ ሓድሽ ክላስ ክህልወኩም ተወሳኺ ማለት እዩ። It will happen. Don't let the matrix distract you. All the other bullshit is here today and gone tomorrow. Keep stacking. እንታይ ላንጉጅ ደኣ እምበር ጽቡቕ። Which brokers do you recommend in Denmark? ኖርድኔት ኣለኩም ኣብኡ፣ በዓል ኖርድኔት ጽቡቕ ስርሓልኩም እዩ። It's already there. Yeah፣ እቲ 20 30%፣ yes. Thank you, thank you ተስፌ። ናይ ስዊዝ፣ thank you. Unable to see. ኦኬ፣ ሕቶታት ኣለኩም ድዩ ኣሕዋት ወላ ወዲና? እንተ ወዲና ናብ ካልእ ስራሕና ክንከይድ። ኣሕፅር ኣቢለ ገሊፀልኩም ኣለኹ። ናይ ጃፓን ዝሓለፈኩም እንተሃልዩ ምልስ ኢልኩም ረእይዎ ኢኹም። ፅልዋ ዝገበረሉ። እዚ ናይ ኢራን ከዓ ኣሎ። ኣብ ዝተፈላለየ ዜናታት ክትከታተልዎ ትኽእሉ ኢኹም። ኣብ ዩኬ ዘለኹም ግን ንእሽተይ ጥንቀቕ በሉ ፕሊስ። ኣብ ዩኬ ዘለና ብዙሕ ምውፃእ ዝድገፍ ኣይኮነን። ምክንያቱ ርኽባ ኣቢሎም ብዙሕ ክስታይ ገብሮም ኣለዉ ኣብዚ ግዜ እዚ ይሃርምዎም ስለ ዘለዉ። So any question፣ ዝኾነ ሕቶ ተሃልዩኩም? I am 17 years. Can I? You cannot invest. 17 ተኮይንካ ብናይ ኣቦኻ ኣዴኻ ጋርዲያን ጌርካ ኢኻ ከተዋፍር ትኽእል። ጋርዲያን ማለት ኣብ ክንዳኻ ኮይኑስ ከዋፍረልካ ክእል እዩ። 18 ምስ ኮንካ ሽዑ ከተውፅኦ ትኽእል ኢኻ። ቦታ ክውስኖ ክእል እዩ። ክሳብ 21 ኣሎ ገለ ቦታታት። ኣብ ዝበዝሐ ግን 18 ክትከውን ኣለካ። ሰላም ሰላም መርሃዊ። ታንኪ ኣሕዋት። Any question፣ ዝኾነ ሕቶ ተሃልዩኩም feel free ክትሓቱ ትኽእሉ ኢኹም። ኣብኡ ከለኹ ግን ስቶክ ቸክ ክገብረልኩም ይኽእል እየ። Let's check ናትና ንፈትወን ስቶክስ ንርኣየን ቅድም። ናብ 96 ወሪዳ ኣላ ሚስተር ኤንቪዲያ ወይ እዚ TSLA ተስላ 7.5፣ ናብ 190 ወሪዳ ኣላ። ኤኒወይ ኢለኩም ነይረ ዝሓለፈ ኤንቪዲያ ትሕቲ 100፣ ተስላ ከዓ ትሕቲ 200 ኢለ። ኦብቪየስሊ ግምት እዩ፣ ኩሉ ግዜ ቁኑዕ ትረኽቦ ማለት ኣይኮነን። 290 ክትበፂሓ ዝበልኳ እያ፣ 270 ተመሊሳ። ኦፍኮርስ ግን እቲ ኩነታት ዘርእየና ዘሎ ምልክታት ይህበና እዩ ኣብኡ ከሎ ማለት እዩ። ኣማዞን፣ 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 ኣማዞን 4% again። ኣማዞን 4% again፣ 4% ቀኒሳ ኣላ ወላ ሕጂ። So ኣማዞን፣ I think ኣማዞን ፅቡቅ እዩ ንክተዋፍረሉ ይብል ኣነ ዝኾነ ክስታይ ተተሓቱ። ኦኬ፣ ኦል ታይም ሃይ ኣብዚ 200 በፂሓ ነይራ። ክሳብ ኣብዚ ግዜ እዚስ ከባቢ 20% ቀኒሳ ካብቲ ኦል ታይም ሃይ። This is amazing። 20% ቀኒሳ ኣላ። ስለዚ ልዕሊ 50% ክትቅንስ ኣይፅበያን እየ፣ ወላ ኢንፍሌሽን ወላ ሪሰሽን ይኹን። ስለዚ DCA ምግባር ፅቡቅ ግዜ ክኸውን ይኽእል እዩ። DCA፣ ዶላር ኮስት ኣቨሬጂንግ ክትገብር ትኽእል ኢኻ ኣብዚ ግዜ እዚ። ታንኪ፣ ታንኪ። ላይክ ላይክ ግበሩልና ኣብኡ ከለኹም ከዓ ኣሕዋት። Good morning, good morning መረራ። ሰላም ብርሃነ፣ ኣብዚ ዓመት ማርኬት ብዙሕ ወሲኹ፣ ሕጂ ከዓ ይቕንስ ኣሎ እሞ ነቶም ብክቡር ዝገዝኡ ሰባት ኣብዚ ግዜ እንታይ ትመክር? ብሕሱር ገዚእካ DCA ክትገብሮ ትኽእል ኢኻ። 200 ከላ እንተገዚእካ ሓንቲ ስቶክ 100 እንተበፂሓ፣ 100 ከላ ከዓ ትገዝእ ኣለኻ፣ 150 ኣቨሬጅ ትገብሮ ኣለኻ፣ ገምጋም ትገብሮ ኣለኻ። ኩሉ ግዜ ግን ኣብ ምንታይ ተዋፍር ኣለኻ ዓቢ ተራ እዩ ዘለዎ። ንኣሽቱ ትካላት ተዋፍሩ፣ ሪሰሽን እንተመፂኡ ባንክራፕሲ ከጋጥመን ይኽእል እዩ። ንኣሽቱ ትካላት ስሞል ማርኬት ካብ ዘለዎን ማለት ብጣዕሚ ንእሽተይ ዝኾነ ክብሪ ዘለዎን ትካላት እንተኮይነን፣ እንተዘይኮይኑ ግን ያ DCA ክትገብር ትኽእል ኢኻ ኩሉ ግዜ። ኩሉ ግዜ ማርኬት ይምለስ እዩ። ኣብቲ ኣብነት ከርእየኩም ፅናሕኩ ሕጂ ማለት እዩ። Most are saying Bitcoin and altcoin may see all time high. What do you think? I think ማለት ሲ እዚ ሪሰሽን ኣብ ግምት ከነእትዎ ኣለና ሕጂ እምበር፣ I think within 2 years፣ ኣብ ውሽጢ 2 ዓመት ቢትኮይን ክሳብ 100,000 ክትኣቱ እያ ይብል። ኦል ታይም ሃይ ማለት ከዓ 70ን ገለን ሽሕ ሳላ 78 ክትበፅሕ ትብለን ኣለኻ ማለት እዩ። ዋላ ፅባሕ ክትበፅሕ ትኽእል እያ። ቢትኮይን እንታይ ኣለዋ ኢልካ ኢኻ። ቢትኮይን could go anytime, anytime። ኦል ታይም ሃይ ክትበፅሕ እያ ዝብል ግምት ኣለኒ። እቲ ኦልት ኮይን I don't know፣ በዓል መን ኢኻ ትሓትት ዘለኻ። ኢተርም ኣክቹዋሊ ተሳቂያ ኣላ መስለኒ። ኣብ ኢተርም ተዋፍሩ ኣለኹም ዲኹም ኣብዚ? ኢተርም 2300። ኦ ማይ ጋድ፣ ሕጂ እያ ETF ኣትያ፣ ዝክርዎ ተኮይንኩም 3000 ገለን ዝነበረት። ስለዚ ያ ኦል ታይም ሃይ ክትበፅሕ ዳርጋ 100% እያ ክትውስኽ ዘለዋ። እዚ 4800 ገለን እዩ። ናይ ቢትኮይን ግን ኣብኡ እያ ዘላ። ብጣዕሚ ዳርጋ 20% 30% እንተወሲኻ ሳብኡ ክትበፅሕ ትኽእል እያ። What does leverage shares mean? ለቨሬጅ ማለት ከምዛ ሕጂ ክጥቀመላ ክገልፀልኩም ዝፀናሕኩ ዕዳ ተጠቂምካ ምውፋር ማለት እዩ። ኦኬ፣ ለቨሬጅ ከምቲ ናይ ሞርጌጅ ተጠቂምካ ትገዝኦ ገዛ፣ ኣብዚ ናይ ስቶክ ማርኬት ከዓ ለቨሬጅ ተጠቂምካ ስቶክስ ትገዝእ ኣለኻ ማለት እዩ። ስለዚ ንኣብነት ተስላ ለቨሬጅ ክልተ፣ ለቨሬጅ ታይምስ 2 ወይ ከዓ 2x ዝብል እንተመፅኡ 100 ቅርሺ ዘላትካ ናይ 200 ጌርካ ክትገዝእ ትኽእል ኢኻ። እቲ 100 ቅርሺ ተለቂሕካ ኣለኻ ብዕፅፊ ለቨሬጅ ወይ ከዓ ልቓሕ ኮይኑ ኣሎ ማለት እዩ። ማለት ናይ 100,000 ገዛ ክትገዝእ ተደሊኻ ምስ 50,000 ንስኻ ዲፖዚት ወይ ዳውን ፔመንት እንተኸፊልካ እቲ 50,000 ትልቅሖ ኣለኻ ካብ ባንክ፣ ከምኡ ማለት እዩ። ለቨሬጅ ከዓ ኣብ ናይ ስቶክስ ትጥቀመሉ እዩ። ሓደገኛ እዩ ግን ከይትጥቀመሉ። ዘይትፈልጥዎ ተኮይንኩም፣ ክሳብ ሕጂ ፅቡቅ ናይ ስቶክ ኣፍልጦ ዘይብልኩም ተኮይኑ፣ I don't recommend it። ስለዚ ማርጂን ምጥቃም ማለት እዩ ብሕፅር ዝበለ። ኣብ በዓል ትሬዲንግ ዋንት ኢኻ ሪኢኻ ትኸውን ለቨሬጅ ምጥቃም ሪኮመንድ ኣይገብሮን እየ። Like leverage, yes, yeah, ኤንቪዲያ exactly። ከምዚ ሕጂ ኣብነት ሂበካ ፅናሕ፣ ናይ 1000 ኤንቪዲያ ክትገዝእ ተደሊኻ 1000 ዶላር እንተሃሊካ 1000 ፓውንድ ብሰለስተ ዕፅፊ ኮነልካ ማለት እዩ። ወይ ከዓ ናይ 1000 ኢኻ ትገዝእ ዘለኻ ኤንቪዲያ፣ እታ ኤንቪዲያ ንኣብነት ከምፃልካ ኣብዚ ኤንቪዲያ ሕጂ 10% ቀኒሳ ኣላ። ስለዚ ትማሊ ተትገዝኣ ነርካ ወይ ዓርቢ ተትገዝኣ ነርካ፣ እዚኣ ሕጂ ትብለን ዘለኻ 3 ታይምስ ኤንቪዲያ ትብል 10%፣ 30% ምጎደለካ ነይሩ ማለት እዩ። ብሰለስተ ዕፅፊ ኢኻ ተለቂሕካ ዘለኻ። ስለዚ እታ ኖርማል ኤንቪዲያ 10% ክትውስኽ ከላ እዚ ከዓ 30% ይውስኽ ማለት እዩ። ስለዚ 2x፣ 3x፣ 4x እናበለ ከይድ እዩ። ዝበዝሐ ክሳብ ሰለስተ እዩ ዘሎ። ኤክስትሪምሊ ሪስኪ። ኣብ ቡል ማርኬት ፅቡቅ እዩ፣ ማርኬት ክዓቢ ከሎ ግን ኤክስትሪምሊ ሪስኪ እዩ። ኣፍልጦ የድልየካ እዩ። ብፍላይ ኣብ ትሬዲንግ ዋን ትጥቀም ተኮይንካ ኣብ መዓልታዊ ሰት ዝኸውን። ስለዚ ሎማዓንቲ 50% እንተቀኒስካ፣ ፅባሕ 50% ተቀኒስካ ከሲርካ ኢኻ ዘለካ ብተዘዋዋሪ። ሶ ንእሽተይ መፅናዕቲ ከድልየካ እዩ ናቱ ማለት እዩ። ተስላ ሕጂ ብውልቃዊ ስቶክ ዘዛርብ ኣይኮነን፣ ሓፈሻዊ ስቶክ ኢና ንህብ ዘለና። ምክንያቱ ተስላ ጥራይ ኣይኮነን ትፅሎ፣ ኩሉ ማርኬት እንዲ ዝፅሎ ዘሎ። ስለዚ ናይ ቴክኖሎጂ ዘበለ 7% ቀኒሳ ኣለና፣ 192። ማለት ብጣዕሚ ሕማቕ እንተኮይኑ እቲ ማርኬት ክሳብ 140 በፂሓቶ ዝነበረ ክትከይድ ተኽእሎታት ኣለዋ። ኣብዚ 167 ከባቢ ዝነበረ ፖሲቢሊቲ ኣብዚ ትሪእዎ ተሃሊኹም ኣብዚ ከባቢ 140 በፂሓ እያ፣ ናብ 270 ተመሊሳ። ናይ ኤንቪዲያ ግን ከምኡ እዩ፣ ናይ ተስላ ሕጂ ከምኡ እዩ፣ ላዕሊ ትኸይድ ታሕቲ ትምለስ። ኣብ ተስላ ተዋፊርካ ፅቡቅ ነገሩ ጠባያት ናይ ስቶክ ይርዳእካ እዩ፣ ክትፃወር ትኽእል ኢኻ። ምክንያቱ ማለት ብጣዕሚ ፔሽንስ ወይ ከዓ ዓቕሊ ትሓትት ትካል ስለ ዝኾነት። Short term crisis and panic is what gives the opportunity as an investor, high quality US stocks. Exactly, ኣሸር ሓውና። ፅቡቅ እዩ። ዋጋታት ናይ በዓል ኤንቪዲያ ክጎድል ከሎ ናተን PE ሬሽዮ ወይ ፕራይስ ቱ ኤርኒንግ ሬሽዮ ይጎድል ኣሎ ማለት እዩ። ሕጂ ኣብ ምንታይ ጥራይ ኢና ክንከታተሎ ማለት እዩ? ኣብቲ EPS ወይ ከዓ ኤርኒንግ ፐር ሼር ወይ ከዓ ናተን ኤርኒንግ ከይጎድል እዩ። ብተወሳኺ ማዕረ ከምዚ ይጎድል እንተሪእናዮ ሰሚኮንዳክተር ትካላት በዓል ኤንቪዲያ፣ AMD ብጣዕሚ ክፅለዋ ክእላ እየን። ምክንያቱ ኩሉ ፅልዋ ዝገብረሉ እንታይ እዩ? በዓል ፌስቡክ፣ በዓል ጉግል ዘጥፍኦ ዘለዋ ገንዘብ ኣብ ቴክኖሎጂ ንበዓል ኤንቪዲያ ዝህብኣ ብጣዕሚ ብዙሕ እዩ። ንሱ ሕጂ ክቕንሶ እየን፣ ሰራሕተኛ ክሰጓ እየን፣ ንሱ ክቕንሶ እየን፣ ረሰሽን እንተመፅኡ ማለት እዩ። ስለዚ በዓል ኤንቪዲያ ከዓ ንእሽተይ ውርድ ክብላ ትፅቢት ይግበረለን እዩ፣ 170፣ 100 ገለ ከባቢ ዘሎ ማለት እዩ። ግን ያ it's good thing። ሕጂ መጀመርያ ኣይኮነን ንዓና ማለት እዩ። ኳሊቲ ዝኾነ ስቶክስ ክንብል ከለና ግን ከም በዓል መን እዩ? መራሕቲ ዝኾና ማለት እዩ። መራሕቲ ዝኾና ንኣብነት ኮካ ኮላ ክንብል ከለና ቅርሺ ዳ ይኹን ዋግኡ እምበር ዋላ ቅርሽን 50 እንተገይሮሞ ሰብ ኮካ ኮላ ይገዝእ እዩ። They have the brand name ማለት ብራንድ ኔም ኣለዎ፣ ኳሊቲ ኣለዎ፣ ናቶም ስም ኣለዎም። ኮካ ወይ ፔፕሲ ክትብል ከለካ ማለት እዩ። በዓል ኤንቪዲያ ክትብል ከለካ ልክዕ ከምኡ። ኤንቪዲያ ኦኬ፣ ተስላ ጥቀምሉ ኣለዉ፣ ኣፕል ጥቀምሉ ኣለዉ፣ ማይክሮሶፍት ጥቀምሉ፣ ጉግል፣ ፌስቡክ ጥቀምሉ። ዋ እዚ ደኣ ዓለም መቋፃፀሪ ኢልካ ሕጂ ከም ኳሊቲ ምዃኑ ክትፈልጦ ኣለካ ማለት እዩ። ስለዚ ኳሊቲ ስቶክስ ዝብሎ ዘሎ ፅቡቅቲ ነጥቢ እያ። ንኣሽቱ ትካላት ጥራይ ቁሩብ ጥንቅቅ ክንብል ኣለና፣ ብጣዕሚ ንኣሽቱ ዝኾነ ማለት እዩ። ሞይታ ከዓ ሞይታ እኮ እዚኣ ዓይነት እያ ኮን። ኤንቪዲያ 8590 ክበፅሕ፣ እዚ ደኣ እሞ በፂሑ እንዲ 90 ደኣ እሞ 90 እኳ እዩ በፂሑ ዘሎ መርሃዊ ሓውና። እንታይ ተሪፍዎ ድዩ? ኤንቪድያ እኮ ኣብ 90 እዩ ዘሎ፣ 96 እዩ ዘሎ ሕጂ ኦልሬዲ። ክንደይ በፂሑ ነይሩ ሎማዓንቲ ከርእየልካ ክእል ኣብዚ? 94 በፂሑ ነይሩ። ስለዚስ 94 ሎማዓንቲ ማርኬት ክፍት ምስ በለ 90ታት ክበፅሕ፣ ክሳብ ሕጂ ኣይተኸፈተን ኣሎ ክትፈልጥዎ ዘለኩም። ማርኬት ናይ ኣሜሪካ ኣይተኸፈተን ኣሎ። ሕጂ ድሕሪ ክንደይ ዝኾን ዘሎ? ሕጂ 1 ሰዓት ኣለና፣ 3 ሰዓት ገለን ክንፅበ ኢና፣ ዳርጋ 4 ሰዓት ከባቢ ድሕሪ እዩ ዝኽፈት ዘሎ። ስለዚ ሽዑ ክትኣቱ ትኽእል እያ 185። ግን ከዓ ሃንደበት ክምለስ ይኽእል እዩ። ፅቡቕ ዜና እንተተረኺቡ ናብ 100ታት ከዓ ክትምለስ ትኽእል እያ። So most predictors are saying Bitcoin are mentioning the Fed may cut interest rates by 25 or even basis points by September because the US market can't handle it anymore. What do you think? Yeah, ናይ ግድን ክቆርፅ እዮም። Anyway, እቲ ማርኬት ይሕብረና ኣሎ። ከሪአኩም ደው ከለኹም ኤክስፐርት ጥራይ ዘይኮኑ እቲ ማርኬት ብኡ እዩ ሂብና ዘሎ። እዚ ኩሉ ስቃይ እንዳረኣና ከይቆረፅዎ ስቃይ ይብሉን እዮም። By the way, ኢንተረስት ሬት ኣብዛ ዝሓለፈት ፀብፃብ ኣብኡ እዮም ክቆርፁ ዝግብኦም ነይሩ ብሓቂ ማለት እዩ። በዚ ማርኬት ንሪኦ ዘለና ተሳቂዎ ዘሎ ኣበይ ክትቁረፅ ዝግባእ ነይራ? ኣብዚ ኣሎ ናይ ስታይል ክትከዱ ትኽእሉ ኢኹም። ላይክ ላይክ ግበሩ ኣብ ከለኹም ኣሕዋት፣ 150 ገለ ኣለኹም መስለኒ። ላይክ ንእሽተይ ውሕድ ኢሉ ኣሎ። ኣብዚ ክትሪኦ ትኽእል ኢኻ። ድሕሪ 44 እንዲዮም ኤመርጀንሲ ገይሮም ግን ከብሉ ክእሉ እዮም፣ ክቆርፅሉ ክእሉ እዮም። ወላ ኤመርጀንሲ ከይተፀበዩ ነዚ 44 መዓልቲ ክቆርፁ ተኽእሎታት ኣለዎ። ድሕሪ 44 ግን እቲ ኢንተረስት ሬት ክቁረፅ ድዩ ኣይቁረፅን እንተኢልካዮ ማለት ዕለት 18 ሰፕተምበር ማለት እዩ ረዮ 50 ቤዚስ ፖይንትስ ክቁረፅ እዩ ዘለና ኣብዚ ትፅቢት ማለት እዩ። ትሪኦ ኣለካ ኣብዚ 50 ክሳብ ኖቨምበር ካብ 1% ክቆርፁ እዮም ዝብል ግምት ኣሎ። ስለዚ እቲ ማርኬት ንባዕሉ ኤክስፐርት ጥራይ ዘይኮኑ this is 100% በቃ 100% ክቆርፁ እዮም ከም ዝበልካዮ። ግን ኦኬ ኣይረአን ኣሎ። ሶሪ ሶሪ፣ እዚኣ ከኣልየልኩም። ኣብዚ ኣለኩም ትሪእዎ ኣለኹም ኣብዚ ናይ 18 ሰፕተምበር ዝብል ክቆርፁ ድዮም ኣይቆርፁን መፍለጢ ትጥቀመሉ እዩ። 50 ክሳብ 5.25 ዝብል ዘሎ፣ ሕጂ 5.25 ክሳብ 5.50 እዩ ዘሎ። ስለዚ እሳ ካብ ወፂኣ ኣላ ካብ ሲስተም፣ ወላ 50 ቤዚስ ፖይንትስ ከማን ዳርጋ ትወፅእ ኣላ ማለት። ስለዚ ናይ ግድን ክቆርፁ እዮም። በዓል ጄፒ ሞርጋን እዮም መስለኒ ብዙሕ ሚእታዊት ክቆርፁ ከም ዝኾኑ እዮም ሓበሬታ ሂቦም ነይሮም። ጄፒ ሞርጋን ዳርጋ 1% ክቆርፁ እዮም ኢሎም ነይሮም። ስለዚ ማርኬት ከምዚ ኢሉ እናተሳቀየ ስቕ ክብልዎ ኣይክእሉን እዮም። ካልኣይ ካ እንታይ ድዩ፣ በዓል ኢንግላንድ ቆሪፆም እዮም። በዓል ኢንግላንድ፣ ባንክ ኦፍ ካናዳ፣ ዩሮፕ ቆሪፆም እዮም። ሕጂ ንሶም ኣሜሪካ ጥራይ እዮም ተሪፎምና ዘለዉ። እቲ ንዓና ዘገድሰና ከዓ ማለት እዩ ናይ ስቶክ ማርኬት። So ሕጂ ማርኬት ሃንድል ክገብሮ ኣይክእልን እዩ። እቲ ኣንኤምፕሎይመንት ሬት ይልዕል ኣሎ፣ ስራሕ ዝሰኣኑ ሰባት ይስሕኑ ኣለዉ፣ ስራሕ ዝኽፈት ዘሎ ይውሕድ ኣሎ። ስቶክ ማርኬት 10 20 ሚእታዊት ጎዲሉ ኣሎ፣ 14 ሚእታዊት ጎዲሉ QQQ ቴክኖሎጂ ማለት እዩ። S&P 500 ከዓ ኤግዛክትሊ ሎማዓንቲ ኮሬክሽን ክትገብር እያ መስለኒ ክሪኤልኩም ኣብዚ። ኮሬክሽን ማለት ከዓ 10 ሚእታዊት ክቕንስ ከሎ ማለት እዩ። ያ 4% እንተቐኒሳ ሎማዓንቲ ኮሬክሽን ኤግዛክትሊ 10% ቀኒሳ ኣላ ካብ ኦል ታይም ሃይ ክበፅሕ ከላ ማለት እዩ። ስለዚ እዚ እንታይ ዘርእየና ዘሎ? ያ ርሑቕ ኣይኮናን ዘለና። ኢንተረስት ሬት ናይ ግድን ክቁረፅ እዩ። Bitcoin is going down again. ኦኬ፣ እዚ ፅሑፍ ዶ ቢትኮይን ስቲል ርእይዎ is flying, is going down. 49 በፂሓ ነይራ ለይቲ፣ 51,800 ኣላ። ከም ዝበልኩም ግን ማስ it's volatile፣ 60 40 70 ኮለል ክብል እዩ እቲ ከባቢ ኣብዚ ግዜ ማለት። ስለዚ ለቨሬጅ ተጠቂምካ እሞ ከዓ ትሬድ ምግባር ኣዝዩ ሪኮመንድድ ኣይከውኒ። ስለዚ ናብ ሕቶኻ ክምለስ፣ yeah, I am 100% sure they will cut interest rates። ኢንተረስት ሬት ክቆርፁ ምዃኖም ርግፀኛ 100% በቲ ኩሉ ፀብፃብ ዘለና ማለት እዩ። ግን ዋላ ይቁረፅዎ ደኣ እምበር still too late፣ ስቲል ደንጊዮምና ኣለዉ ንክቆርፅዎ። ምክንያቱ እቲ ማርኬት ተሳቂዩ፣ ሰብ ተሳቂዩ ማለት እዩ። ሰብ ሞርጌጁ ክሕደገሉ ዝኽእል ደረጃታት እዩ በፂሑ ዘሎ መስለኒ ኣብ USA ብፍላይ ክትሪኦ ከለካ ማለት እዩ። ስለዚ ያ ኤንቪዲያ፣ ፓን፣ ሜታ፣ ኣማዞን። Okay, I like Nvidia, I like Nvidia, Adobe, not sure. PNW is good technology stock. Yeah. Meta, Facebook is always good. Let's check out Facebook actually. Facebook እንዲ ኣላ መታ 7% ጎዲላ ኣላ መታ ንባዕላ። ኣፕል ከ? ኢንትረስቲንግ፣ ኣፕል 8%። ማይ ጋድ፣ 200 ወሪዳ ካብ 225። ኣፕል ከምኡ ክትጎድል ተኽኢላ እሞ this is crazy. What about MSFT? Softy only 4%፣ 4% ጥራይ ቀኒሳ። By the way, ማይክሮሶፍት ሓንቲ ካብተን ፅቡቅ ኤርኒንግ ዘእተወት ግን ከዓ ኣብ ሕማቅ ግዜ ኮይኑ ዋጋኣ ጎዲሉ እምበር ፅቡቅ ኤርኒንግ እያ እትያ ነይራ። ካብ ኩለን ንላዕሊ ግን ኣማዞን እየ look after, I mean, ዋች ኣውት ዝገብራ ዘለኹ ወይ ከዓ ኣነ ዝሪኣ ዘለኹ 5% ጥራይ። I think it was 8%፣ 8 ዝጎደለ መሲሉ ነይሩ። ጉግል 5% ቀኒሱ። ሕጂ እዚአን ኩለን ስቶክስ ኦልሬዲ ተሳቂየን እየን፣ ተሳቂየን እየን። ዋላ ኣብ ሕጂ 20% ይቀንሳ ዳ እምበር DCA ክንገብር ንኽእል ኢና። DCA the monthly payment at this time. Brahim, can we add DAC the monthly payments at this time? DCA ማለት ከ DAC ሓቂ ተዘይተጋግየ DAC DCA ማለት እዩ ዝኸውን ዘሎ። እንተዘይኮይኑ ስታክ ዳኖስ ኮርፖሬሽን ትበሃል ኣላ፣ ግን ክንደይ ናይ ከይንፈልጣ ናታ ከይትኾን። DCA ማለት ክድያ ገማጢልካ ኢኻ ዘለኺ። ዶላር ኮስት ኣቨሬጂንግ ክንገብር ፅቡቅ ዶ? Yes, it's good time to DCA slowly ማለት እዩ፣ ቀስ ብቀስ፣ no all in። ቀስ ግን ኦብቪየስሊ ዋጋ ስቶክስ ጎዲልና ስለ ዘሎ። ያ፣ ተረዲኒ። ዋጋ ስቶክስ ጎዲሉ ስለ ዘሎ ፅቡቅ እዩ። It's a good time DCA ምግባር። እስከ ኣሕዋት፣ DCA ሹር ተረዲኒ። ኣብ ምንታይ ኣዋፊርኩም ኣለኹም? ኤኒወይ ኣብዚ ሓውና ኤንቪዲያ፣ PNW፣ ኣሸር ማለት እዩ፣ መታ፣ ኣማዞን ይብለና ኣሎ። I like Amazon. I think I like Amazon the most at the moment ማለት ኣብዛ ግዜ እዚኣ። ተዘይኮይኑ ግን በዓል ተስላ ወላ ኣሎ። Obviously my favorite ኤንቪዲያ ኣለዋና። FTNL, what is FTNL? FTNL ኣይሓዝክዋን። FTNL፣ FTNT። ኦኬ፣ FTNT፣ FTNT፣ FTNT። ፎርትናይት። ኦኬ፣ ኦኬ፣ ኦኬ። ፎርትናይት ናይ ሳይበር ሴኩሪቲ፣ ሳይበር ሴኩሪቲ ፅቡቅ ኣፍልጦ ኣለካ ማለት እዩ። ግን ተመሳሳሊት እንድየን እሞ ናይ ክልቲአን ሓደ ማለት እዩ። ምስ PNAW ስ ተመሳሰልቲ እየን ዝኾና ዘለዋ። ስለዚ ተመሳሳሊ። እዚ LVMUY፣ LVM፣ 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 LVMU። ኦኬ፣ ሄነሲ፣ ሄነሲ ዲኻ ትሰቲ መስተ? ሄነሲ ወሲኻ ኣላ። ናይ ፍራንስ ክትከውን ኣለዋ እዚኣ ዳ። ሊትን ቮልተን ገለ መሊእ ዝኸውን ዘሎ። ያ፣ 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 ያ። ናይ ዊስቲ ናይ መስተ ማለት እዩ። ያ፣ ሉዊስ ቮልተን፣ ያ፣ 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 ያ። ናይ ፍራንስ እያ ትኸውን ዘላ መስለኒ። ፅቡቅ ዳይቨርሲፊኬሽን። It's good. ብርሂን፣ can we add this? ሃይ፣ ብዛዕባ ኣሊባባ እባ ገለ በለና፣ ምክንያቱ በተይ ኣናላይዝ ድሓን ኣምፀያ ይብሉ። ማለት ነታ ካሽ ፅቡቅ ኣለዎም። Everything is good about ኣሊባባ። ሕማቅ ነገር፣ the bad thing is ባባ ሕማቅ፣ 3% ቀኒሱ ዶ ወላ ናይ ቻይና? ክልተ ነጥቢ ሰለብሬት ምግባር እዩ ነዚ ደኣ። ዋጋታት ኩሉ ይጎድለና ኣሎ። So it's good ንዓና። ኦፍ ኮርስ ነቲ ኢኮኖሚ ናይ ዓለም ፅቡቅ ኣይኮነን፣ ዝሳቀ ሰብ ብዙሕ ክህሉ ይኽእል እዩ። ንስቶክ ማርኬት ግን it's good. So yeah, ባባ is good stock፣ ፅቡቅቲ ካምፓኒ እያ። ናይ ቻይና ምኳና ግን ቁርብ I don't know፣ ምስቲ ምስ ኣሜሪካ ዘለዎን ምጥምማት ቁርብ ኣሰክፍ የብለካ ማለት እዩ። Sold 50% of their Apple shares. But exactly, thank you, ካቶሊክ መዝሙር። ያ፣ እዚ መን እዩ ስሙ? ዋረን ባፈት 50% ዝውንኖ ዝነበረ ብርኪ ናይ ኣፕል ሸይጥዎ። እቲ ምክንያታት እንታይ ክኸውን ይኽእል እዩ? ናተይ ግምት እዩ። ኤኒወይ፣ ናተይ ግምት ዋላ በቲ ዘንበብኮ ንእሽተይ ሓደ ናይ ኣፕል ክትዓቢ ኣይትኽእልን እያ ካብዚ ዝብል ግምት ገይሩ ክእል እዩ። ምክንያቱ 3 ትሪልዮን ማርኬት ካፕ በፂሓ ስለ ዘላ፣ እቲ ምዕባለ ከዓ ከም ዝድለ ኣይክመፅን እዩ ክብል ይኽእል እዩ። እቲ ካልኣይቲ ማይክሮ ኢኮኖሚ፣ ሓደ ካብቲ ቀንዲ ቀንዲ ማክሮ ኢኮኖሚ ሪሰሽን ይመፅእ ኣሎ ዘበለኒ ናቱ እዩ። ብዙሕ ይሸጡ ነይሮም፣ ብዙሕ ካሽ ይእክቡ ነይሮም፣ ከምዚ ገይሮም ማለት እዩ። ቢልዮናት ካሻት ይእክቡ ነይሮም። ሕጂ እሶም ፍሉጣት እዮም። ስሎውሊ እዮም ገንዘቦም ዝሃንፅዎ፣ ብዙሕ ኣይከስሩን እዮም። ክኸስቡ ከለዉ ግን ፅቡቅ ክኸስቡ። ዳርጋ 600% እዩ ከሲቡሉ ኣፕል ካብ ዝውንኖ። ኣብዚ ግዜ እዚ 50% ስለ ዝሸጦ ግን እቲ ማርኬት ሕማቕ ስለ ዘሎ ይሸጦ ከም ዘሎ የርእየና ኣሎ ማለት እዩ። ኩሎም ከዓ ናይ በዓል ኣማዞን ኤኒወይ ሸይጦም እዮም። ኣማዞን፣ ማይክሮሶፍት፣ AMD፣ ፓላንቲር። ፓላንቲር ሎማዓንቲ ኤርኒን ኣለዋ። So ፓላንቲር ዋች ኣውት፣ ፅቡቅ ጌርካ ርአያ፣ ኤርኒን ኣለዋ ሎማዓንቲ። ፓላንቲር ቱደይ፣ ያ፣ ሎማዓንቲ ኤርኒን ኣለዋ። ኤርኒን ፐር ሼር 0.03 ኤክስፔክትድ ኣሎ፣ ኤስቲሜትድ። ስለዚ ሎማዓንቲ ኤርኒን ፀብፃብ ክህልወና እዩ። ንእሽተይ ምክትታል ከድልየካ እዩ። ፓላንቲር፣ ያ፣ ሎማዓንቲ ኤርኒን ኣሎ። 20% ክትቅንስ ወይ 20% ክትውስኽ ትፅቢት ይገብረላ ኣነ። ኤኒወይ 20፣ ኤኒወይ ኣጋይነ ክኸውን ይኽእል እየ፣ ከባቢ 15%። ታንኪ፣ ታንኪ ዘሙ። ተጠንቀቕ፣ ኢንግላንድ ኢና ዘለና፣ ናይ UK ዘለኹም ጥንቅቕ ንበል ኣሕዋት። ሰላም፣ what brokerage recommend in Canada? ካናዳ ሲምፕል ዌልዝ፣ ሲምፕል ዌልዝ ኣለኩም። ፅሒፈ ከምፃልካ። Wealthsimple ዝበሃል፣ Simple Wealth፣ Wealthsimple፣ Wealthsimple። ካናዳ ዘለኹም ባይ ዘ ወይ ብዙሓት ብዙሓት ተኸታተልቲ ኢኹም ዘለኹምና። ሳሙኤል ዕቑባይ ሓንቲ ኢንተርቪው ንገብር ኣብዚ ሓፂር ግዜ። ዝኾነ ሕቶታት ተሃልይኩም ክትገድፉለይ ትኽእሉ ኢኹም፣ ኣብ ካናዳ ዘለኹም ብፍላይ ማለት እዩ። ምክንያቱ ኣብዚ ናይ ክልተ መዓልቲ ቪድዮ ሓንቲ ሪከርድ ዝገበርኩዋ እንተሪኢኹማ ዳርጋ ክንደይ ሚእታዊት እዩ? ዳርጋ 20 ሚእታዊት ናይ ካናዳ እዮም ተኸታቲሎማ። ተኣምር እዩ፣ ተኣምር እዩ። So yeah, thank you so much, guys. Okay, okay, okay. ኦኬ፣ ሕቶታት ኣለኩም መስለኒ፣ ክምልሰልኩም እየ ተመሊሰ። ቅድሚኣ ግን እንታይ ከርእየኩም ደስ ብለኒ እስከ? ናይ ዩቲዩብ፣ ዩቲዩብ ትሪእዎ ኣለኹም? ዳርጋ 40,000 ሳብስክራይበር፣ ሳብስክራይብ ዘይገበርኩም እንተሃሊኹም ኣብዚ ሳብስክራይብ ጌርኩም ሎማዓንቲ ንምልኣያ እዚኣ 40,000 እሞ፣ ሽዑ ኣብቲ ናይ ዩቲዩብ ክሰደልኩም እየ። ነፃ ትምህርቲ ናይ ክልተ መዓልቲ ንኩልኹም ክበኩም እየ። ናይ ክልተ መዓልቲ ኣሕፅር ኣቢለ፣ ፅሙቕ ኣቢለ ናይ ስቶክ ማርኬት ክበኩም እየ። እዚ 40,000 ኣብፅሕዋ ኣብዚ ሎማዓንቲ፣ ኣብዚ ዝመፅእ ዘሎ ሰሙናት ክበኩም ክፍትን እየ። ናይ 40,000 ናይ ዝበፅሐት ማለት እዩ። ስለዚ ኩሉ ሕቶታት ሃሊኩም ኣብኡ ከዓ ክትሓቱ ትኽእሉ ኢኹም። ኣባላት ናይዚ ዩቲዩብ ቻነል እንተኮይንኩም ከዓ ኦፍኮርስ ረእይዎ። ብድሕሪኹም ትምህርቲ ንህብ ኢና። ናይ ተስላ ኣሎ፣ እዚ ናይ ደቢት ካርድ፣ ብዛዕባ ክረዲት ካርድ ትምህርቲ ዝሃብናዮ ነይሩ፣ ኣባላት ዘይኮንኩም ማለት እዩ። እዚ ብዛዕባ ኒውስ ዝተዋሃቦም ነይሩ። እዚ ሕጂ ኣንሊስትድ እዩ፣ ሰብ ክሪኦ ኣይክእልን እዩ፣ ወይ ከዓ ብደገ ኮይንኩም ክትሪእዎ ትኽእሉ ኢኹም። ኣብዚ ሎማዓንቲ ሪከርድ ዝገበርኳ ቪድዮ ከዓ ትሪእዋ ኣለኹም። እዚኣ መኪና ምግዛእ ዶ ገለ ትብል፣ ዳርጋ እቲ ኣውዲየንስ ዝበዛሕኩም ካብ ካናዳ ኢኹም ነይርኩም። I think ሳይ ኣጋጣሚ ርእያ ትሪእዎ ኣለኹም ኣብዚ 11 ፐርሰንት፣ ኣቶ 20 ፐርሰንት፣ 11 ፐርሰንት ካናዳ፣ ጀርመኒ 7 ፐርሰንት፣ ዩናይትድ ስቴትስ፣ ዩናይትድ ኪንግደም 6 ፐርሰንት ጥራይ ሪኦሞ ማለት እዩ። ናይዛ ቪድዮ ናይ ኩሉ እያ፣ ናይ ሎማዓንቲ ክሳይ ዝረኽቦ ተሰሚዕኒ። ኤኒወይ ያ፣ ናይ ካናዳ ዝበዛሕኩም ብምባልኩም ታንኪዩ። ትምህርቲ፣ ሓድሽ ትምህርቲ ንኩልኩም ክበኩ ናይ ክልተ መዓልቲ። ሶ ሳብስክራይበር ኣብኣ ጥራይ ኣብፅሑ ነዛ ክልተ መዓልቲ እዚኣ ማለት እዩ። ንሎማዓንቲ ምብፃሕ እያ። ኦኬ፣ ሶ ናብ ሕቶኹም ክምለስ ክቡራት ኣሕዋት። እሲ what about ኣሊባባ? ናይ ኣሊባባ ክዛረብ ፀኒሐ ድየ ሓቀይ? ኖት ሹር ክቡር ሓው። ናይ ካናዳ ዘለኹም ኣብዚ ኣለኩም እያ። Wealthsimple ወይ ከዓ Questrade ዝበለፀ፣ Wealthsimple ዝበለፀት እያ። በቲ ኣነ ዝረኣኽዎ ናይ ታክስ ፍሪ ዘሎ ግን ኣካውንት ክትጥቀሙ ፈትኑ። ኤኒወይ፣ ከም ዝበልኩም ኣብቲ ነፃ ትምህርቲ ክህብ ከለኹ ኩልኩም ተተሳቲፍኩም ኣብ ሓፈሻዊ ሓበሬታ ናቱ ክበኩም እየ። ናይ ታክስ ናይ ቀረፅ ዘለዎ እዩ ዝበለፀ ኣካውንት ክትከፍቱ ትኽእሉ፣ ገለ ዝብል ሓበሬታ ክወሃበኩም እዩ። ግን ኦብቪየስሊ ኣብቲ ናይ ዩቲዩብ ቻነል እየ ክሰደልኩም እቲ ናይ ዙም ዋላ ሊንክ። ስለዚ ኣብኡ ክትከታተሉ ፈትኑ። ፖስት ክገብረልኩም እየ ማለት እዩ። ወይ ከዓ እቲ ናይ ቴሌግራም ዘሎ ከዓ ልክዕ ከምኡ ቴሌግራም ግሩፕ። ናይ ሆላንድ እንታይ፣ ናይ ሆላንድ፣ ኔዘርላንድ፣ ኔዘርላንድ ዝኾነ ክትጥቀሙ ትኽእሉ ኢኹም። ዝኾነ ክትጥቀሙ ትኽእሉ ኢኹም። ዩኬ ሪሴሽን፣ ሪሴሽን። ዩኬ ዳ ዘሚካኤል ሪሴሽን ዘይኮነ ሲቪል ዋር እዩ ዘሎ። ሲቪል ዋር፣ ኩናት ሕድሕድ ኢሎም ዝፅውዕዎ። ሪሴሽን ዳ ጥዑም እንዲ ምስ ኩናት ሕድሕድ እዚ ዳ ተቃተል እንዲ ዝኸውን ዘሎ። ኣብ ሪሴሽን እኮ ስራሕ ኢኻ ትስጎ፣ ገንዘብ ትስእን፣ ክትጠሚ ትኽእል ኢኻ። ኩናት ግን ምቅትታል እዩ ዘሎ። ስለዚ ሪሴሽን ዘይኮነ ሲቪል ዋር እዩ ዘሎ። ስለዚ እቲኦም ኣብ ናይ ብፍላይ ኣብዚ ሓፂር ግዜ ዝመፃና ስደተኛታት እንተሃሊና ንእሽተይ ጥንቅቕ ክንብል ኣለና፣ ኣብ ኢንግላንድ ዘለና ማለት እዩ። ኣብ ጃፓን ከይነዋፍር ንሕና ከዓ ጥንቅቕ ንበል። እቲኦም ኣዋፈርቲ ኣብ ስቶክ ማርኬት ዘለና ከዓ ናይ ጃፓን ስፐሲፊክሊ እያ ነይራ እዚኣ ክላስ። ጃፓን ማዕረ ከመይ ፅልዋ ገይሩ ኣሎ ንስቶክ ማርኬት ሓበሬታ ተደሊኹም ምልስ ኢልኩም ነዛ ቪድዮ ክትከታተልዋ ፈትኑ ኣሕዋት። ምክንያቱ ዝበዝሐ ሓበሬታ ኣብ ቅድሚት ሓሊፍኩም እዩ። ዝበዝሐ ሓበሬታ ኣብ ቅድሚት ሓሊፍኩም ኣሎ። ሶ ያ፣ ንሱ ተኸታተልዎ። ኣብ ዩኬ ዘለኹም ከዓ ተጠንቀቑ። ኣብ እስራኤል ዘለኹም ከምኡ። ከም ዝበልኩኹም ግን ሳብስክራይበር 40,000 በፂሓ ኣላ። ታንክ ዩ ሶ ማች ክሳብ ሕጂ ነዚ ቻነል ኣብ ምዕባይ ዝሓገዝኩም። ከምኡ ናይ ዝገበርኩም ከዓ 40,000 ምስ በፅሐት ፍሪ ትምህርቲ ናይ ስቶክ ማርኬት ይኹን ናይ ፋይናንስ ናይ ክልተ መዓልቲ ክወሃበና እዩ ንኩልና። ዩኬ ሪሴሽን እያ። So thank you so much guys። ይኣኽለና ይመስለኒ ሕጂ። ብሩኽ መዓልቲ ይግበረልኩም። I think ሓደ ሰዓት ብዜና ጥራይ ክትሕልፎ ግዜ ፅቡቅ ኣይኮነን። ኩልና ንምሃር፣ ኣብ ትምህርቲ ኣተኪርና ንዕበ ማለት እዩ። እዚ ኢንፎርሜሽን እዩ። ሙሉእ ዜናታት ብዙሕ ድልየት የብለይን። ሓፈሻዊ ነቲ ስቶክ ማርኬት ክፅልዎ ዝኽእል ግን ነዚ ይመስል እሞ ምሳይ ምፅናዕኩም ብልቢ የመስግን። ብሩኽ መዓልቲ፣ ብሩኽ ብሰላም የራኽበና።